ከመይ ውዕልኩም? ክብሪ ንጎይታ ይኹን። ሎሚ እውን እግዚኣብሔር ካልእ መዓልቲ ካልእ ግዜ ስለ ዝሃበና ኣብ ቅድሚኡ ኮይንና ንልዑል እግዚኣብሔር ክነምልኾ፣ ክንባርኾ፣ ክንውድሶ፣ ክንሰግደሉ፣ ኣብ ህላውነቱ እውን ክንጸንሕ እግዚኣብሔር ካልእ መዓልቲ ወሲኽና እሞ ሽሙ ይባረኽ። ክንደይኹም ብእግዚኣብሔር ደስ ዝበለኩም? እስከ ንእግዚኣብሔር ክብሪ ሃቦ። ሃሌሉያ። ፕሬዝ ጋድ። ግዜ ዝህብ፣ መዓልቲ ዝህብ እግዚኣብሔር እዩ። ስለዚ እዛ ሓዳሽ መዓልቲ እዚኣ እንደገና እግዚኣብሔር እውን ስለ ዝወሰኸና ብሓቂ ደስ ክብለና ይግባእ። ኣሜን። በዚ መዓልቲ እዚ ድማ ኣብ ህይወትና እግዚኣብሔር ዝገብሮ ነገር ኣሎ። ስለዚ በዘን ዝሓለፋ ክልተ መዓልታት መቸም እግዚኣብሔር ቃሉ ልኢኽና ኣሎ። ብቃሉ ከዓ እግዚኣብሔር ተዛሪብና ኣሎ። ብመንፈሱ እውን ተንኪፍና ኣሎ። ክብሪ ንኣምላኽ ይኹን። ኣሜን ዶ? እንታይ ኢለ ነይረ? ኣብ ህይወትኩም በዘን ቅነ እዚኣተን ዘይትርስዕዎ ነገር ክገብር እዩ። እንታይ መሲልኩም? ነቲ ዘገልግሎ ኣምላኽ ስለ ዝኣምኖ እዩ። ኔቨር፣ ብፍጹም ዘይትርስዕዎ ነገር ኣብ ህይወትኩም። ንክልተ መዓልቲ፣ ንሰለስተ መዓልቲ፣ ንሓደ ሰሙን ተነቓቒሕኩም ናብቲ ዝነበርኩሞ ዘይኮነሲ፣ ዘይትርስዕዎ ነገር እግዚኣብሔር ክገብር። ብኡ መጠን ተተጸቢኹም ኣብ ህይወትኩም እግዚኣብሔር ዝገብሮ ኣሎ። ሎሚ ድማ እተረፈና ክበና እዩ። እግዚኣብሔር ሽሙ ይባረኽ። ቅድሚኡ ግና ሎሚ ናይ መወዳእታ መጠቓለሊ ፕሮግራምና ስለ ዝኾነ፣ ከምዚ ዝኣመሰለ መንፈሳዊ ሪሶርስ ተደሊኹም፣ ኣብቲ ዘገልግሎ ኣገልግሎት ሕጂ ኣብ ኤልሻዳይ ኣፖስቶሊክ ሚሽን ዝበሃል ሚኒስትሪ እየ ዘገልግል። ዝሓለፈ 5 ዓመት ብሚኒስትሪ ደረጃ እየ ዘገልግል ዘለኹ። እስካብቲ ንገብሮ ሓደ ናይ ዩቱብ ኣገልግሎት እዩ። ሰሙናዊ ህያው ቃል ዝብል ናይ ዩቱብ መደብ ኣለና። ስለዚ ህያው ቃል ኢልኩም እንድሕር ሰርች ጌርኩም ኣብቲ ዩቱብ፣ ብዙሕ መልእኽትታት ከምጻልኩም እዩ። ነፍሲ ወከፍ ሰሙን ሓድሽ መልእኽቲ፣ ሓድሽ መልእኽቲ፣ ሓድሽ መልእኽቲ ክትቅበሉ ኢኹም። ስለዚ ድሓር ኣብ ዝጠዓመኩም ህያው ቃል ቲቪ ኢልኩም ሰርች ግበሩ ኣብ ዩቱብ፣ ሳብስክራይብ ንግበር ኩላትና፣ እቲ ቻናል እውን ክዓቢ። ብኡ መጠን ድማ ሰሙናዊ ድማ ሓድሽ መልእኽቲ ድማ ክመጸኩም እዩ። ብኡ ከም ትባረኹ ይኣምን እየ። ብኡ ከም ትባረኹ ይኣምን እየ። ስለዚ ነፍሲ ወከፍና ኣብቲ ህያው ቃል ኣቲና ሳብስክራይብ ንግበር ኢና። ካልእ ድማ ናይ መጽሓፍ ቅዱስ ቤት ትምህርቲ ኣለና፣ ኤልሻዳይ ባይብል ስኩል ዝበሃል ናይ 1 ዓመት ናይ ሰርቲፊኬት ትምህርቲ ንምህር ኢና። ናይ ካልኣይ ዓመት ናይ ዲፕሎማ ትምህርቲ ንምህር ኢና። ኣብ ዝሓለፈ 5 ዓመት ሓሙሽተ ዙርያታት ምሂርና ኣለና። እዚ ብዝመጽእ ዘሎ ጁን ከባቢ ሓሙሻይ ዙርያ ግራጅዌት ክገብሩ እዮም። ልዕሊ 1350 ተምሃሮ ተማሂሮም ኣለዉ እዚ ቤት ትምህርቲ። ካብ ሙሉእ ዓለም ማለት እዩ። ካብ ሙሉእ ኣፍሪቃ፣ ካብ ማእከላይ ምብራቕ፣ ካብ ሙሉእ ኢሮፕ፣ ካብ ካናዳ፣ ካብ ኣውስትራልያ፣ ካብ ኒውዚላንድ፣ ካብ ኣሜሪካ፣ ካብ ኩሉ፣ ካብ ቻይና ከይተረፉ ተምሃሮ ኣለዉና። ስለዚ ኣብዚ ቤት ትምህርቲ እዚ መጺኹም እንድሕር ናይ 1 ዓመት ትምህርቲ ተማሂርኩም ብሓቂ ህይወትኩም፣ ኣገልግሎትኩም፣ ዘመንኩም ከም ዝልወጥ እምነት ኣለኒ። ንምንታይ? ትውልዲ ክዕጠቕ ምእንታን እዚ ቤት ትምህርቲ ተኸፊቱ፣ ነቲ ኣብ ቅድሜና ዘሎ ዓቢ ምንቕቓሕ ኣብቲ እግዚኣብሔር ብሃገር ደረጃ ኣብ ቅድሜና ዘፍስሶ ዝናብ ተዋሳእቲ እምበር ተዓዘብቲ ከይንኸውን ማለት። ከምቲ ተዳለኻዮ ኢኻ ትኣቱ። ስለዚ እግዚኣብሔር ተዛረበና፣ ዘስምዓና፣ ዝነገረና ክብሪ ኣሎ፣ እናመጸ እዩ። ስለዚ ኣብዚ ክብሪ እዚ ተዋሳእቲ ክንከውን ግን ተዓጢቕና፣ ተዳሊና፣ ብቃሉ፣ ብመንፈሱ፣ ብጸግኡ፣ ብቅብኣቱ መሊእና ክንጸንሕ ይግባእ እዩ። እቲ ዕላማ ናይቲ ቤት ትምህርቲ እዚ ድማ ትውልዲ ምዕጣቕ እዩ። ብዙሓት ኣገልገልቲ መንእሰያት እዮም ኣብዚ ቤት ትምህርቲ እዚ እናተዓጥቁ ዘለዉ። ኣብ ኣፎም እግዚኣብሔር ናይ ክብሪ ቃል እናቐመጠ እዩ። ስለዚ ናይዚ በረኸት እዚ ተኻፈልቲ ክትኮኑ ብጣዕሚ እየ ዝዕድመኩም። ኣብ ሰሙን ሓደ ግዜ እዩ፣ ብዙም እዩ፣ ላይፍ እየ ዝምህር። እቲ ሰዓታት ድማ ንዓኻትኩም ብዝጥዕም እዩ ማለት እዩ። እቶም ኣብ ኣፍሪቃን ኣውሮፓን ማእከላይ ምብራቕን ዘለኹም በዚ ናትኩም ታይም ዞን ድሕሪ ሰዓት 8 ፒኤም ናይ ምሸት ኢና እምህር። ነቶም ካልኦት ድማ በቲ ናቶም ሰዓት ስለዚ ሻድሻይ ዙርያ ገርመኩም ኣብዚ ኣውሮፓ ከለኹ እዩ እቲ ረጅስትሬሽን ተኸፊቱ። ኣፕሪል ኢና ንኸፍት። ኣብ ዓመት ሓደ ግዜ ጥራይ ናይ ምዝገባ ግዜ ከይተዓፀወ ከሎ ተመዝገቡ። ሳመር ክላስ የብልናን። ሰፕተምበር ልክዕ ግን ክላስ ክጅመር እዩ። ስለዚ ሳመር ብዙሕ ሰብ ስለ ዝገይሽ ክላስ የለን። ኣብ ሰፕተምበር ኢና ንጅምር። ሕጂ ኢኹም ግን ክትምዝገቡ ዘለኩም። ንዚ ከተባብዓኩም ይደሊ። ክብሪ ንጎይታ ይኹን። በኣር እዚ ምስ በልና መጽሓፍ ቅዱስ ዝሓዝኩም ኣብ ኤፌሶን 5ይ ምዕራፍ ካብ ቁጽሪ 15 ክሳብ ቁጽሪ 21 ዘሎ ክፍሊ ጽሑፍ ከነንብቦ ኢና። ኤፌሶን 5ይ ምዕራፍ ኤፌሶን 5ይ ምዕራፍ ካብ ቁጽሪ 15 ክሳብ ቁጽሪ 21 ዘሎ ከንብቦ እየ። እምበኣርሲ ቅንያቱ ክፉእ እሞ ግዜ ዓዲግኩም ከም ለባማት እምበር ከም ዓያሱ ዘይኮነ ከመይ ብጥንቃቄ ከም እትመላለሱ ተመልከቱ። ምእንቲ እዚ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሱ ኣይትኹኑ። ዝርገት ኣለዎ እሞ ብወይኒ ኣይትስከሩ፣ ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐነኹምሉን እናደረስኩምሉን ንሕድሕድኩም እናተዘራረብኩም መንፈስ ይምላእኹም። ንኣምላኽን ነቦን ስለ ኩሉ ነገር ብስም ጎይታና ኢየሱስ ክርስቶስ ኩሉ ሳዕ እናኣመስገንኩሞ ንሕድሕድኩም ብፍርሃት ክርስቶስ እዙዛት ኩኑ እዩ። ሎሚ እንሪኦ መልእኽቲ መንፈስ ይምላእኹም። መንፈስ ይምላእኹም። ሃዋርያ ጳውሎስ ኣብዚ ንሰብ ኤፌሶን ዝጸሓፈሎም መልእኽቲ ብፍላይ ኣብ ዘንበብናዮ ክፍሊ ጽሑፍ ኣብቲ 5ይ ምዕራፍ ብዛዕባ ሓደ ዘመን ክዛረቦም ከሎ ንርኢ። እምበኣርሲ ቅንያቱ ክፉእ እዩ ኢሉ እቲ ዘለውዎ ዘመን፣ ዝነብርዎ ዘለዉ ዘመን፣ ዝመላለስሉ ዘለዉ ዘመን ከመይ ከም ዝኾነ ክዛረቦም ከሎ ንርኢ። ቅንያቱ ወይ ከዓ ዘመኑ ክፉእ እዩ ኢሉ ብንጹር ዝኾነ ነገር እዩ ዝነግሮም ዘሎ። ንምንታይ? ኣብ መወዳእታ ዘመን ዝነብሩ ኣመንቲ እዮም። ስለዚ ንዓኣቶም ከምኡ ካብ በሎም ካብኡ ጀሚሩ ክሳብ ሕጂ ክሳብ ክንደይ ኣዝዩ እናኸፍአ ከም ዝኸደ ርዱእ ነገር እዩ ማለት እዩ። እምበኣርሲ ቅንያቱ ወይ ድማ ዘመኑ ክፉእ እዩ። ስለዚ ግዜ ዓድጉ ዝብሎም ኣሎ። ግዜ ዓዲግኩም ከም ለባማት እምበር ከም ዓያሱ ዘይኮነ ብጥንቃቄ ከመይ ከም እትመላለሱ ተመልከቱ። ኣብ ከምዚ ዝኣመሰለ ዘመን ሓደ ኣማኒ እንታይ እዩ ክገብር ዘለዎ? ኣብ ክፉእ ዘመንሲ እንታይ እዩ ክገብር ዘለዎ ሓደ ኣማኒ? ክፉእ ዘመን እንዲ እሞ እንታይ ክንገብር? በቃ ኣብ ክፉእ ዘመን ተወሊድና፣ ኣብ ክፉእ ዘመን መጺና እናበለ እናስቆርቆረ እናጉረምረመ ድዩ ክነብር ዘለዎ ወይስ እንታይ እዩ ክገብር ዘለዎ? ዘመንካ ምስ ፈለጥካሲ ንዘመኑ ዝምጥን ግብረ መልሲ ክትህብ ኣለካ። ዘመንካ ምስ ፈለጥካሲ ንዘመኑ ዝምጥን ግብረ መልሲ ክትህብ ክትክእል ኣለካ። ስለዚ ጳውሎስ እንታይ እዩ ዝብሎ ዘሎ? ዘመን ኣፍሊጥዎም፣ ዘመን ምስ ኣፍለጦም ድማ ንዘመኑ ዝምጥን ግብረ መልሲ ክህቡ ከም ዘለዎም ይነግሮም ኣሎ። እንታይ? ከም ለባማት ክመላለሱ፣ ከም ዓያሱ ዘይኮነ። ስለዚ ኣብ ከምዚ ዝኣመሰለ ዘመን እውን ከም ዓሻ ክትመላለስ ይከኣል እዩ ማለት። ዓሻ ብምንታይ እዩ ተተርጒሙ ዘሎ ኣብዚ ቦታ ተኢልና? ግዜኡ ዘብልዕ። ናይ ለባምን ዓሻን መዐቀኒ ጳውሎስ ኣብዚ ቦታ እዚ ኣቐሚጥዎ ዘሎ እንታይ እዩ እንድሕር ኢልና፣ ግዜኡ ስቕ ኢሉ ዘጥፍእ፣ ዘባኽን፣ ግዜኡ ብኸንቱ ዘሕልፍ ሰብ ዓሻ ኢሉ ይጽዋዕ። ግዜኡ ዝብጆ፣ ግዜኡ ድማ ከም ዝግባእ ዝጥቀም ሰብ ድማ ለባም ይብሎ። ስለዚ እቲ መዐቀኒ ንሱ እዩ ዘሎ። ስለዚ ንስኻትኩም ከም ዓያሱ ዘይኮነ ይብሎም ኣሎ፣ ከም ለባማት ከመይ ብጥንቃቄ ከም እትመላለሱ ተመልከቱ። ስለዚ ግዜኹምሲ ኣብቲ ንዓኹም ዝሃንጸኩም፣ ዝጠቕመኩም ነገር ኣብ መንፈሳዊ ህይወትኩምሲ ወፍሪ ካይዱ እዩ ዝብሎም ዘሎ። ኣሜን። ኣብ መንፈሳዊ ህይወትኩምስ እንታይ ኣካይዱ? ወፍሪ ኣካይዱ። መቸም ወፍሪ ምክያድ፣ ኢንቨስት ምግባር ኩላትና ንፈልጦ እዩ። ግን ኣብ መንፈሳዊ ህይወትካ ከዓ ኢንቨስት ይግበር። ኣሜን ኣይትብሉኒ? በቃ ኣብ ስጋ፣ ናይ ስጋ ጥራይ ዝረኣየኩም ማለት። ረኣዩ ክሳብ ክንደይ ግራቪቲ ናይዛ ምድሪ እዚኣ ሒዝና ከም ዘሎ እዩ። ረኣዩ። መንፈሳዊ ነገር ብትኽክል መገዲ እንተዘይተረዲእካ፣ ከምቲ እግዚኣብሔር ዝረኣየልካ ነገር ክትነብር ብጣዕሚ ጸጋሚ። እምበርኪ መንፈሳዊ ነገር ርድኢት፣ ርድኢት። ክሳዕ ክንድቲ ዝተገልጸልኩም ቃሉ ኢኹም ክትነግሩ ትኽእሉ። ስለዚ እዩ እቲ ቃሉ ዝነግሮም ዘሎ። ግዜ ዓድጉ ብሎም። ብዙሕ ሰብ ግዜ የብለይ ይብሎ። ግዜ ስራሕ ቢዚ እንዲ፣ ቆልዑ ኣሎ፣ ቤተሰብ ኣሎ፣ ሓዳር ኣሎ፣ ናብራ ኣሎ፣ ትምህርቲ ኣሎ፣ ግዜ የብለይ፣ ግዜ የብለይ። ግዜ ከም ዘየለ ሞ ሰማይ ይፈልጥ። ግዜ ከም ዘየለ ንሕና ኣይንነግሮን ኢና። ባዶ ዝበሃል ግዜ ኣብ ምድሪ የለን። ስኻ ተባሃልካ ግዜ ዓድግ። ለባም እንድሕር ኮንካ ግዜ ትዕድግ። ዓሻ ተኾንካ ኸ ግዜኻ ትዘሩ። በቃ እሱ እዩ ትመዐቀን። እሱ እዩ ትመዐቀን። ሎሚ ስእልኹም ክትቅይሩ። ኣምላኽ 24 ሰዓት ክበና ከሎ ኣይተጋገየን። ግዜ የብለይን ማለት ኣምላኽ ተጋግዩ ኢኻ ትብል ኣለኻ። ኣምላኽ 24 ሰዓት ንሓደ ሰብ ክቦ ከሎ ብፍጹም ተኣምራት ኣይተጋግየን። ኣብ ውሽጢ 24 ሰዓት ንህይወት ዘድሊ ዘበለ ኩሉ ክትገብር ትኽእል ኢኻ። ማሕበራዊ ህይወትካ፣ ንቤተሰብካ፣ ንናብራኻ፣ ንስራሕኻ፣ ንትምህርትኻ፣ ንኣገልግሎትካ፣ መንፈሳዊ ህይወትካ፣ ንኹሉ ዝኸውን ነገር ክትገብር ይከኣል እዩ። ግን ከመይ ትጥቀመሉ እቲ ግዜ እምበር ግዜ ስለ ዘየለ ኣይ። ግዜ ዓዲግኩም ኢሉ ጳውሎስ። ዘመኑ ክፉእ እዩ። ዘመኑ ክፉእ ዝገብሮ እንታይ መሲልኩም? ግዜኻ ዝሰርቕ ብዙሕ ስለ ዝኾነ። 5 ደቂቕ ክርኢ ኢልካ ምስ ኣተኻ ፌስቡክ ሲ 45 ደቂቕ ትገብር። ደሓር ብኡ ብውሕድ እየ ተዛሪበ። ደሓር ናይ ምንባብ ግዜኻ፣ ናይ ምጽላይ ግዜኻ ኩሉ ተሰሪቑ ትድቅስ። ግዜ ዝሰርቕ ክንደይ ክትብሉ? መሊኡ። ከም ሎሚ ገይሩ ግዜና ዝሰርቕ ነገር ወላ ሓደ ነገር የለን። ስለዚ ለባም ዝገብረካ ግዜኻ ማነጅ ክትገብር፣ ግዜኻ ከተመሓድሮ እንድሕር ጀሚርካ እዩ። ስለዚ ብዛዕባ ግዜ እዩ እንታይ ዝገብር ዘሎ ጳውሎስ ዝዛረብ ዘሎ። እዚ ኣገዳሲት ነጥቢ ስለ ዝኾነት ሓዝዋ ኢኹም። እምበርከ ብዙሕ መመኽነይታ ኢና ንገብር። ግዜ ስለ ዘየለ፣ ኣብ ኣውሮፓ ስለ ዘለና፣ ስራሕ ስለ ዘሎ፣ ትምህርቲ ስለ ዘሎ፣ ከም ፈጺሙ ምኽንያት ኣይኮነን። ፈጺሙ ምኽንያት ኣይኮነን። 24 ሰዓት ሂብካ እግዚኣብሔር። እዛ 24 ሰዓት ከመይ ጌርካ ትጥቀመላ? ከመይ ጌርካ ተመሓድራ? ከመይ ጌርካ ማነጅ ትገብራ ኢኻ ክትሓስብ ዘለካ እምበር መመኽንየታ ክኸውን እዩ። መመኽንየታ። ባይዘወይ ምኽንያት ዲያብሎስ ንኸደናግረካ ማዕጾ ምኽፋት ማለት። ሪዝን፣ ምኽንያት ዲያብሎስ ንኸደናግረካ ማዕጾ ምኽፋት ማለት። ብዙሕ ግዜ ዲያብሎስ ዘደናግረና መዓስ ይመሲልኩም? ምኽንያት ከተብዝሕ ምስ ጀመርካ። ምኽንያት ምብዛሕ ዲያብሎስ ንኸደናግረካስ ማዕጾኻ ምኽፋት ማለት። ስለዚ ኣብዚ ከነመዓራርዮ ዘለና ነገር እናረኣና፣ ምእንቲ እዚ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሳ ኣይትኹኑ ኢሉ ናብ ፍቓድ ኣምላኽ እዩ ዝእትወና ዘሎ። ዝርገት ኣለዎ እሞ ብወይኒ ኣይትስከሩ ምስ በለ፣ ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናተቐነኹም እናደረስኩምሉ ንሕድሕድኩም እናተዘራረብኩም፣ መንፈስ፣ እስከ መንፈስ ይምልኣኹም በሉ። መንፈስ ይምልኣኹም ኢሉ ርኢኹም፣ ናብ ውሽጢ እዩ ዝስሕቦም ዘሎ። ናብ ውሽጢ እዩ ዝስሕቦም ዘሎ። ዝርገት ኣለዎ፣ ብወይኒ ኣይትስከሩ ኢሉ። ንምንታይ? ዝመላእኻዮ እዩ ዝቆጻጸረካ። ዝመላእኻዮ ነገር እዩ ንህይወትካ ዝቆጻጸሮ። ስለዚ ኣብ ደገ እንታይ ኣሎ ኣይኮነን ትጸገም፣ ንስኻ እንታይ መሊእኻ ኣለኻ እዩ። ትሕቶስ ንስኻ እንታይ መሊእኻ ኣለኻ እምበር ኣብ ደገ እንታይ ኣሎ ኣይኮነን። ብዙሕ ግዜ ኣተኩሮና ኣብ ደገ፣ ኣብ ደገ፣ ኣብ ደገ። ኖ፣ ንስኻ እንታይ መሊእኻ ኣለኻ? ብዙሕ ግዜ መጽሓፍ ቅዱስ ናባና እዩ ዘተኩር፣ ናብ ደገ ኣይኮነን። ሰብ እዩ ናብ ደገ ዘተኩር፣ እግዚኣብሔር ግን ኣብ ውሽጢ እዩ ዘተኩር። ስለዚ እንታይ ይብሎም ኣሎ? ዝርገት ኣለዎ፣ ብወይኒ ኣይትስከሩ ኢሉ። ብዛዕባ ስኽራን እዩ ዝዛረብ ዘሎ። ስኽራን፣ ሰብ ንምንታይ እዩ ዝሰክር? ሰብ ከመይ ውዒልኩም፣ ከመይ ኣምሲኹም ኢሉ ብሰላም ናብ ሓደ ቦታ ዝኣተወ ወይኒ ብዘለዎ ቦታ ምስ ጸንሐ፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ክብል ምስ ጸንሐ፣ ጣውላ ክሃርም ይጅምር። ሰብ የለን ድዩ እዚ ቦታ ይብል። ንምንታይ ሰላም ኢሉ ዝኣተወ ሰብ ቃንኡ ቀይሩ ተልካ ኣብ ውሽጡ ዝኣተወ ድዩ? ኣብ ውሽጡ ዝኣተወ ነገር ክቆጻጸሮ ይጅምር እሞ ቶኑ ይልውጥ፣ ቃሉ ይልውጥ፣ ባህሪኡ ከይተረፈ እንታይ ይገብር? ይልውጥ። ሰላም ዶ ውዒልኩም? ከመይ ኣምሲኹም? ኢሉ ዝኣተወ መን ኣሎ ምሳይ ዝበኣስ እናበለ ይወጽእ። ንምንታይ ኢልና ዝመልኦ ነገር ክቆጻጸሮ ጀሚሩ። ስለዚ ነዚ ብዛዕባ ስኽራን ዝዛረብ ዘሎ ብወይኒ ኣይትስከሩ ምስ በለ ግናኸ ዝብል ቃል ኣሎ። ካልእ ናይ ሰማይ ወይኒ ግን ኣሎ። ክብሪ ንኣምላኽ ይኹን። ብመዝሙርን ምስጋናን ብመንፈሳዊ ቅኔን ንኣምላኽ እናቐነኹምሉን እናደረስኩምሉን ንሕድሕድኩም ድማ እናተዘራረብኩም፣ መንፈስ ብዛዕባ ምምላእ እዩ ዝዛረብ ዘሎ። መንፈስ ይምላእኹም። ንምንታይ? ዝመላእኻዮ ኢኻ ትኸውን። ራይ ባዶ ዝኾነ ህይወት ኣብ ማንም ኣይበጽሕን እዩ። ከማ ባዶ ወላ ሓደ ነገር ዘይብሉ። ራይ መጽሓፍ ቅዱስ ብኽልተ ነገር ክንመልእ ከም ዘለና እቶም ናይ ሓድሽ ኪዳን ኣመንቲ ደጋጊሙ ይነግረና። ቀዳማይ ብቃሉ ክንመልእ ከም ዘለና። ባዶ ዝበሃል ሰፈር ክህልወካ የብሉ። ብቃሉ ክንመልእ ከም ዘለና ይነግረና። ስለዚ ብቆሎሴ ሳልሳይ ምዕራፍ ቁጽሪ 16 እንድሕር ርኢኹም፣ ቃል ክርስቶስ ብኹሉ ጥበብ መሊኡ ይሕደርኩም። መሊኡ ይሕደርኩም። እንታይ? ናይ ክርስቶስ ቃል መሊኡ ይሕደርኩም። እግዚኣብሔር ብቃሉ ሃፍታማት ይግበርኩም። ብገንዘብ ጥራይ ሃፍታም ተኾንካ ከማኻ ድኻ እዩ። በቃ ገርኩ ነግረኩም። ኣየድልይን ይበልኩም፣ ኣየድልይን ይበልኩም። ግን ብገንዘብ ጥራይ ሃፍታም ክትከውን እንድሕር ደሊኻ፣ በቃ ድኻ መደኽደኽ ኢኻ። ቀድም ቀዳድም ሓደ ኣማኒ ብቃሉ እዩ እንታይ ክኸውን ዘለዎ? እስከ ክህፍትም በሉ። ክትህፍትሙ ይደሊ እንዶ ወይ ወረቐት ጥራይ ዘድልየኩም? ባይዘወይ ገንዘብ ኩሉ ይከውን እዩ። ናይ ኩሉ መልሲ ይከውን። ኩሉ ዝምልስ ከይመስለኩም ገንዘብ። ኩሉ ይምልስ። ስለዚ ብቃሉ ክንህፍትም፣ ብቃሉ ቅጽጽ ዝበልና፣ ብቃሉ ምልእ ዝበልና ሰባት ክንከውን እግዚኣብሔር ይደሊ። ሽሙ ይባረክ። ኣሜን። ቃል ክርስቶስ ብኩሉ ጥበብ መሊኡ ይሕደር። ካልኣይ ድማ መንፈስ ይምላእኹም ይብል። እንታይ ይምላእኹም? መንፈስ ይምላእኹም። ብመንፈስ ቅዱስ ሓይሊ ድማ እንታይ ዝኾንና? ዝመልኣና። ክብሪ ንኣምላኽ። ሎሚ መንፈስ ዝመልኦ ሰብ ኣሎ። ኣጋንእኹም እግዚኣብሔር ከንጀርብቦ እዩ። ኣሜን ዶ? ብሓድሽ ወይኒ ኣሕርብትኹም ክመልኦ እዩ እግዚኣብሔር። ዝምላእ ሰብ ኣሎ። ክብሪ ንእግዚኣብሔር። ክመልኣኩም እዩ እኮ መፂኡ ዘሎ እግዚኣብሔር። ኣሜን ዶ? ክመልኣኩም። ስለዚ መንፈስ ይምላእኩም። ንምንታይ እዩ መንፈስ ክመልኣና ዘለዎ? ልክዕ ሓደ ሰብ ወይኒ ሰትዩ ወይኒ ከም ዝቆጻጸሮ፣ መንፈስ ዝመልኦ ሰብ ድማ ብመንፈስ እዩ ክድፋእ ዝጅምር። ክብሪ ንኣምላኽ ይኹን። በቃ እንታይ እንታይ የእቲኻሉ ውሽጥኻ እዩ። ብምንታይ ተመሊእኻ ኣለኻ? መጠን ሓይልና ዝውሰን እንታይ መሊእና ኣሎ? መጠን ሓይሊ መንፈሳዊ ህይወትና፣ ናይ መንፈሳዊ ህይወትና መጠን ሓይሉ ዝውሰን እንታይ መሊእካ ኣሎ? እንታይ መሊእካ? ክሳዕ ዘይመልኣናዮ እዋን ሓይሊ የብልናን ማለት እዩ። ምንም ነገር ሓይሊ የብልናን። ስለዚ ዝመልኣካዮ ነገር እዩ ዝቆጻጸረካ ኢልና ኣለና። ስለዚ ጳውሎስ እንታይ ዝብል ዘሎ? መንፈስ እንታይ ይግበርኩም? ይምላእኹም። ስለዚ መንፈስ ምምላእ ኣማራጺ ዘይብሉ ጉዳይ ኣብ ህይወት ኣማኒ። ኣሜን ዶ? ኣነስ ድሓን መንፈስ ቅዱስ ሲ ይጽንሓለይ፣ በቃ ድሓን ከምዛ ዘለኹዋ ቀስ ኢለ እናዘመርኩ እየ ክኸይድ ዝደሊ ኢልካ ብዓቕምኻ ትኸዶ መገዲ የለን። ብክእለትካ፣ ብጥበብካ፣ ብመንፈዓትካ ትኸዶ መገዲ የለን። ክርስትና ናይ ሓቦ መገዲ ይኮን። ብሓቦ ክትከይድ ኣይትኽእል። ኣይከኣል። ብመንፈሰይ እምበር ብሓይልን ብክእለትን ኣይኮነን ኢልዎ ንዝሩባቤል እግዚኣብሔር። በርከ ፈቲኑ እዩ፣ ፈቲኑ፣ ፈቲኑ፣ ፈቲኑ ሲ ኣብ መወዳእታ ስራሕ ኣቋሪፁ ጊቭ ኣፕ ገይሩ። መቅደስ ክሰርሕ እኮ ጀሚሩ። ፀላእቲ ምስ በዝሕዎ ደው ኢሉ። በቃ እዚ ይስራሕን እዚ እሞ ፈፂምካ ዝስራሕ ነገር ኣይኮነን ኢሉ ጊቭ ኣፕ ገይሩ። ተስፋ ምስ ቆረፀ እግዚኣብሔር ቃል ልኢኹሉ። እዚ እቲ ንዝሩባቤል ዝኸውን ቃል እግዚኣብሔር እዩ ኢሉ ልኢኹሉ። ከምዚ ኢልዎ፣ ኣታ ዓቢ ኸረን መን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ። ንዑ ጸጋ፣ ጸጋ፣ ጸጋ እናተባህለ ክጭደር ከሎ ነቲ እምኒ ከውፅእ እዩ። ብመንፈሰይ እምበር ብሓይልን ብክእለትን ኣይኮነን። ስለዚ ንክርስትና ናይ ሓቦ ከይመስለኩም፣ ናይ ጻዕሪ ነገር ገለ ይኮን። ብመንፈስ ክትምላእ ኣለካ። ብምንታይ ክትምላእ? ብመንፈስ ክትምላእ ኣለካ። ነዚ እዩ መንፈስ እንታይ ይግበርኩም? ይምላእኹም ዝብል ዘሎ። ክብሪ ንእግዚኣብሔር ይኹን። ብመንፈስ ምጥማቅ የጠምቀና ዶ? ብመንፈስ እንታይ ምግባር? ምጥማቅ። ክብሪ ንእግዚኣብሔር። ጎይታ የሱስ ክርስቶስ ነቶም ደቂ መዛሙርቱ እንታይ ኢልዎም መሲልኩም? ኣብ ግብረ ሃዋርያት ቀዳማይ ምዕራፍ ካብ ቁፅሪ 4 ክሳብ ቁፅሪ 5 ዘሎ ክፍሊ ፅሑፍ እንተርኢና፣ ምስኣታቶም ብሓንሳእ ከሎ ኸዓ ይብል። ምስኣታቶም ብሓንሳእ ከሎ ኸዓ ዮሃንስ ብማይ እዩ ዘጠመቐ ኢልዎም። ንስኻትኩም ግና ዝብል ቃል ኣሎ። ራይ፣ ራይ፣ ራይ። ንስኻትኩም ግና ድሕሪ ቁሩብ መዓልቲ ብመንፈስ ቅዱስ ክትጥመቁ ኢኹም እሞ ነቲ ካባይ ዝሰማዕኩሞ ተስፋ ኣቦ ተጸበዩ ኢሉ ካብ የሩሳሌም ከይወፁ እንታይ ገበሮም? ኣዘዞም እዩ። መን እዩ ከምኡ ዝብል ዘሎ? የሱስ። የሱስ እዩ ከምኡ ዝብል ዘሎ። የሱስ እዩ ከምኡ ዝብል። እዞም ሰባት እዚኣቶም ኣብ ትሕቲ እግሪ ጎይታ የሱስ ክርስቶስ 3 ዓመት ሙሉእ ዝተምሃሩ እዮም። ብቃል ዝመልኡ ሰባት እዮም። በርከ ጎይታ የሱስ ክርስቶስ ክዛረብ ከሎ ዝሃብካኒ ቃል ሃብክዎም፣ ንሳቶም ድማ ተቐበልዎ ኢሉ። 3 ዓመት ሙሉእ መዓልታዊ ኣብ ትሕቲ ጎይታ የሱስ ክርስቶስ ኮንካ ምምሃር ማለት ድሕሪ 3 ዓመት እንታይ ኮንካ ትወፅእ ማለት ሩድ። ብዝመልኡ ሰባት ኢየሱስ ዓዩ። ብዝመልኡ ሰባት እዩ ኢየሱስ ቅፅፅ ኣቢልዎም። ግን ከምዚ ኢልዎም፣ ምስኣታቶም ብሓንሳእ ከሎ ድማ ዮሃንስ ብማይ እዩ ዘጠመቐ፣ ንስኻትኩም ግና ድሕሪ ቁሩብ መዓልቲ ብምንታይ? እስከ ብመንፈስ ቅዱስ በሉ። ብመንፈስ ቅዱስ እንታይ ክትኮኑ? ክትጥመቑ ኢኹም እሞ ነቲ ካባይ ዝሰማዕኩሞ ተስፋ ኣቦ ተጸበዩ ኢሉ ካብ የሩሳሌም ከይወፁ እንታይ ገበሮም? ኣዘዞም ይብል። ስለዚ መንፈስ ከይተመልኣኻ ናበይ ክትወፅእ? ከይወፁ ኣዘዞም ማለት እንታይ ማለት እዩ? ተንከስ ኢልኩም ካብ የሩሳሌም ከይትወፁ። ንምንታይ? ተወፂኹም ሓደጋ ኣሎ እዩ። ሓደጋ ኣሎ። ንመንፈሳዊ ነገር ብመንፈስ ኢኻ ትገጥሞ እምበር ንመንፈሳዊ ነገር ብስጋ ክትገጥሞ ኣይትኽእል። ንመንፈሳዊ ነገር ብኣእምሮ ክትገጥሞ ኣይትኽእል። ስለዚ ከይትወፁ ኢሉ። ተወፂኹም ሽግር ኣሎ። ስለዚ ከይትወፁ፣ ከይትወፅእ ተተባሂልካ ከይትወፅእ እኮ ከይትወፁ ኢሉ ኣዘዞም። ሕጂ ግን እዚ መንፈስ እዚ ኣብ ልዕሊኦም ምስ መፀ፣ እዚ ሓይሊ እዚ ኣብ ልዕሊኦም ምስ መፀ ዝኸውን ነገር ግን ነጊርዎም ኣሎ። ብመንፈስ ቅዱስ ክትጥመቁ ኢኹም ዝብል ቃል ኣሎ። ብመንፈስ ቅዱስ እንታይ ትኮኑ? ክትጥመቁ ኢኹም። ዮሃንስ ንባዕሉ እውን እንታይ ኢሉ መሲልኩም? ኣብ ሉቃስ ሳልሳይ ምዕራፍ ቁፅሪ 16 እንድሕር ርኢኹም፣ ዮሃንስ ከምዚ ኢሉ፣ ኣነ ብማይ እየ ዘጠምቕ ዘለኹ ኢሉ። ዮሃንስ ብምንታይ እዩ ጠሚቑ? ብማይ። ሕድገት ሓጢኣት ንደቂ እስራኤል ንንስሓ ብማይ እንታይ ገይሩ ዮሃንስ? ኣጠሚቑ። ባዕሉ ዮሃንስ ተገሊጹሉ ነይሩ ኢሎም። ዮሃንስ ንባዕሉ ተገሊጹሉ ነይሩ እዩ። ከሎ ገና ኣነ ኢሉ ብማይ እየ ዘጠምቕ ዘለኹ። እቲ ድሕረይ ዝመጽእ ግና ኢሉ ኣነ ሲራክ ኣስኣኑ እኳ ንምፍታሕ ዘይበቅዕ ካባይ ይብርትዕ እሞ ብመንፈስ ቅዱስን ብሓውን ከጠምቀኩም እዩ ኣይብል? ዋው! ኣሜን ዶ? ዮሃንስ ንባዕሉ ተረዲኡ፣ ኣነ ብማይ እየ ዘጠምቕ ዘለኹ። መቸም ማይ ብማይ እንድሕር ተጠሚቕካ እኮ ማይ ኮንካ ኢኻ ትተርፍ። ብመንፈስ ቅዱስን ብሓውን ተጠመቐ። ኣታ ተዛረቡ ባግረፍ። ሓሊፍኩሞም እንዲኹም ነዞም ሽወደን ዳ? ኣነ ብማይ እየ ዘጠምቕ ዘለኹ። ንስኻትኩም ግና፣ ዮሃንስ እንታይ ኢሉ? ኣነ ብማይ እየ ዘጠምቕ ዘለኹ፣ እቲ ካባይ ዝብርትዕ ብድሕረይ ዝመጽእ ግና ኣነ ሲራክ ኣስኣኑ እኳ ንምፍታሕ እንታይ ዘይገብር? ዘይበቅዕ እዩ። ብመንፈስ ቅዱስን ብሓውን እንታይ ክገብረኩም እዩ? ከጥምቐኩም እዩ። ራይት። ብመንፈስ ምጥማቕ ማለት እንታይ ማለት እዩ እንድሕር ኢልና፣ ሙሉእ ብሙሉእ ኣብ ትሕቲ ቁጽጽር መንፈስ ቅዱስ ምእታው ማለት። ብመንፈስ ምጥማቕ ማለት እንታይ ማለት እዩ እንድሕር ኢልና፣ ሙሉእ ብሙሉእ ኣብ ትሕቲ ቁጽጽር መንፈስ ቅዱስ እንታይ ምግባር? ምእታው። ምእታው። በርከ እቲ ምጥማቕ ዝብል ቃል ምጥላቕ፣ ምሽፋን፣ ምቕባር ዝብል ትርጉም እዩ ዘለዎ። እቲ ምጥማቕ ዝብል ቃልሲ ሙሉእ ብሙሉእ ኣብ ሓደ ነገር ክትጠልቅ ከለኻ እዩ ዘስምዕ። ሙሉእ ብሙሉእ ብሓደ ነገር ክትሽፈን ከለኻ እዩ ዘስምዕ። ሙሉእ ብሙሉእ ኣብ ሓደ ነገር ኣቲኻ ክትቅበር ከለኻ እዩ ዘስምዕ። እታ ምጥማቕ ትብል ቃል ንባዕላ። ስለዚ ኣምላኽ ዘይወረሶ ነገር ኣይሃልወና። ኣሜን ዶ? ንሱ ይቆጻጸረና ዶ? ንሱ የጥምቐና ዶ? ንሱ ይሸፍነና ዶ? ሃሌሉያ። ሙሉእ ብሙሉእ ኣብ ትሕቲ ቁጽጽር መንፈስ እንታይ ምግባር? ምእታው። ክብሪ ንእግዚኣብሔር። ሎሚ ጥልቅ ናብ ዝበለ ነገር ከእትወና ደሊ ኣሎ እግዚኣብሔር። ሃሌሉያ። ኣሜን ዶ? ኣይትዕገቡ ብንእሽተይ ነገር። ብንእሽተይ ነገር ኣይትዕገብ። ኣይትዕገብ። ብንእሽተይ ነገር ክንዓግብ ኣይግብኣናን እዩ። እወ፣ ናብቲ እግዚኣብሔር ዝረኣየልና ናብቲ ውሽጢ እናኣተና ንኸይድ። ክብሪ ንኣምላኽ። ናብ ውሽጢ ክብሩ እተዉ፣ ናብ ውሽጢ መንፈሱ እተዉ፣ ናብ ውሽጢ ጸግኡ እተዉ። ኣሜን ዶ? በቃ ኣይትልመድዎ፣ ኣይትልመድዎ። ንእሽተይ ነገር ሒዝና በቃ ኣብኡ ሕግግ ኣይንበል፣ ኣብኡ ኣይንጽናሕ። እንታይ ደኣ እቶ ንውሽጢ። ክብሪ ንእግዚኣብሔር። ንውሽጢ። ሓደ እዋን መልኣኽ እግዚኣብሔር ናብ ሕዝቅኤል መጺኡ። ስለዚ ምስ ረኣዮ ናብ ውሽጢ ከእትዎ ደልዩ። 1000 እመት ኣመተ በቲ ማይ ድማ ኣሳገረኒ ይብል ኣብ ምዕራፍ 47 ሕዝቅኤል። እቲ ማይ ድማ ኣብ ክሳድ እግረይ በጽሐ። ሕጂ እግዚኣብሔር ሒዙ ናብ ውሽጢ ይኸትወካ ደሊ። ስቕ ኢልካ ኣብ ደረቕ ምድሪ፣ ኣብ ደረቕ ምድሪ ጠጠው ኢልካ ኣይትዘምር። ኣብ ደረቕ ምድሪ ጠጠው ኢልካ ኣይትጸሊ። ኣብ ደረቕ ምድሪ ጠጠው ኢልካ ኣይትስበኽ። ኣብ ደረቕ ምድሪ ጠጠው ኢልካ ባቃ ኣይትመላለስ። ኣብ ደረቕ ምድሪ ምንም ነገር ኣብ ዘይብሉ፣ ኣብ ዝደረቐ ኮንካ ክትመላለስ ናይ እግዚኣብሔር ፍቓድ ኣይኮነን። መልኣኽ እግዚኣብሔር መጺኡ 1000 እመት ኣመተ በቲ ማያት ከኣ ዝብል ኣሎ። በቲ ማያት ከኣ እንታይ ገበረኒ? እስከ ኣሳገረኒ በሉ ዓው ኢልኩም ዳ። በቲ ማያት እንታይ ገበረኒ? ምስጋር ይኹነልኩም ብስም ኢየሱስ። ኣሜን ዶ? ምስጋር። ሎሚ ኣድራሻ ዝቕይር ሰብ ኣሎ። ነዊሕ ካብ ዝተቐመጥኩሞ ቦታ ከንቅለኩም እዩ እግዚኣብሔር። ብእውነት ክትጭኮኑ ይግባኣኩም። ክትጭኮኑ ይግባኣኩም። ዘመነይ ተበሊዑ ክነብር ኣይደልን እየ ዝብል ሰብ እግዚኣብሔር ምስ ዝጨኮን፣ ጉዳይ ምስ ዝጨኮን፣ ዘመነይ ኣይበላዕ ምስ ዝበሉ ሰባት፣ ናብቲ ዝረኣኻለይ ክኣቱ ደሊ እየ ንዝብሉ ሰባት፣ ኣሜን ዶ? ተስፋታት ካብ ህይወተይ ክፍጸም ደሊ እየ ንዝብሉ ሰባት፣ ኣሜን። 1000 እመት ኣመተ በቲ ማያት ድማ ኣሳገረን። ግን ኣብ ክሳድ እግረይ እንታይ ኮነ? በጽሐ። ሕጂ ጽቡቕ ነገር እዩ። ንምንታይ? ኣብ ንቑጽ ምድሪ ዝነበረ ሰብ ሕጂ ማያት ክረግጽ ጀሚሩ። ዝጠለለ ነገር። ኣሜን ዶ? ህይወትኩም የጥልሎ ብስም የሱስ። መንፈሳዊ ድርቀት ይሰበር፣ ይሰበር ብስም የሱስ። ድርቕርቕ ምባል፣ በቃ ክንደይ ይኸፍእ መሲልኩም? ድርቕርቕ ዝበለ ህይወት፣ ድርቕርቕ ዝበለ ናብራ፣ ድርቕርቕ ዝበለ ነገር፣ ዝነቐጸ ነገር፣ በቃ ብጣዕሚ ዘሰልቹ ነገር፣ በቃ ዘሰልቹ፣ ድርቕርቕ ዝበለ ነገር ርኢኹም፣ መንፈስ ክደፍኣካ ምጀመረ፣ ግን ናብ ዝጠለለ ነገር እዩ ዘእትወካ። ኣሜን ዶ? ናብ ዝጠለለ ነገር የስግርኩም እግዚኣብሔር። ሃሌሉያ። ስለዚ 1000 እመት ኣሚቱ ምስ ኣስገሮ ኣእጋሩ ኣብ ዝጠለለ ነገር ክረግጽ ጀሚሩ። በቃ ህይወት ኣብ ዘለዎ ነገር፣ በቃ ልምዓት ኣብ ዘለዎ ነገር። ግን ስቲል ናው ኣብ ክሳድ እግሩ እዩ ዘሎ። ዋው ኢሉ ክድነቅ ከሎ እስኪ፣ ማይ ጉድነስ፣ ህይወተይ ክልምልም ጀሚሩ እምበር ከ ራእይ ማይ ድሕር ረጊጽካሲ ኩሉ ሰውነትካ እዩ ዝፍለጠካ ይኮን። ዝፍለጦ ነገር ኣብ ህይወቱ መጺኡ። በቃ ዝፍለጦ ነገር ኣብ ህይወቱ መጺኡ። ኣሉ ዘይብለሉ ነገር፣ ህይወቱ ዘለምልም፣ ህይወቱ ዘተርክስ ነገር እንታይ ኮይኑ ኣሎ መሲልኩም? መጺኡ ኣሎ። ስለዚ ኣብኡ እናተሓጎሰ ከሎ እቲ መልኣኽ እግዚኣብሔር ካልእ መደብ ከም ዝነበሮ ኣይተረድኦን። ስለዚ ኣብ ክሳድ እግርኻ ተበጺሑ እኮ እቲ ማይ ንስኻ ኢኻ ተቖጻጺርካዮ ዘለኻ እምበር እሱ ይተቖጻጸርካ። ስቲል ና ኣብ ማይ ምህላውካ ጽቡቕ እዩ። ክትልምልም ምጅማርካ ጽቡቕ እዩ። ብመንፈስ ክትትንከፍ ምጅማርካ ጽቡቕ እዩ። ግን ስቲል ናው ነቲ ማይ ንስኻ ኢኻ ተቖጻጺርካዮ ዘለኻ እምበር እሱ እንታይ ይገበረካ? ኣይተቖጻጸረካ። ንስኻ ተተቖጻጺርካዮ ኸዓ ካልእ ጸገም ኣሎ ማለት ሲ ክትጋጫጨበሉ ክትጅምር ትኽእል ኢኻ። ደቅና ማይ ኣብ ዘለዎ ቦታ ተወሲድናዮም መጀመርያ ዝገብርዋ እንታይ? ብኣኻ እዮም ዝጅምሩ እኮ፣ ንዓኻ ገጪቦም ኻልጭ ከይወጻኻ ከለኻ ብኣኻ እዮም ዝጅምሩ። ንምንታይ? ኣብ ማይ ምስ ኣተኻዮም ቀዳማይ ዝረኣዮም ምግጭጫው እዩ በቃ። ካልእ ሰብ ከማን ኣይደልዩን፣ ብኣኻ እዮም ዝጅምሩ በቃ። በርቀ ምግጭጫው ደስ እዩ ዝብለካ። ትማይ ቆልዓ ከለኻ ሓደ ናይ ቆልዓ ባህሪ እዩ። ሕጂ ርእይዎ እቲ መልኣኽ ኣሎ። ኣብዚ እናተጋጫጨበ ክነብር እዩ ኢሉ 1000 እመት ኣመተ። በቲ ማይ ድማ እንታይ ግበረኒ ይብል? ኣሳገረኒ፣ ኣብ ብርከይ በጽሐ። ይደይብ ብስም የሱስ ኣብ ህይወቱ። ህላውነቱ ይደይብ፣ ክብሩ ይደይብ፣ መንፈሱ ይደይብ፣ ጸግኡ ይደይብ። ኣሜን ዶ? ይደይብ ኣብ ህይወትኩም። ኣብ ብርከይ እንታይ ኮነ ኢሉ በጽሐ። ክብርኽ ጀሚሩ። ብእውነት ናይ ኣምላኽ ነገር ኣብ ህይወትና ክድይብ ይግብኦ። ኣሜን። በቃ ስቕ ኢሎም እናተባእሱ ዝነብሩ ሰባት እኮ እንታይ ድዩ መሲልኩም ሽግሮም? በቃ ኣይደየበን እያ። ኣይደየበን። ኣብ ሓደ ለበል፣ በቃ ኣብ ሓደ ደረጃ ዓመታት ኣብ ሓደ ህይወት። እስከ ርእይዎ፣ 1000 ዓመት ኣሚቱ ሳጊርዎ፣ ኣብ ብርኩ በጺሑ። ኣብ ብርክኻ ተበጺሑ ናይ ግድን እዩ ክትንብርከኽ። ኣብ ብርክኻ እኮ ዕጽፍ ዘብለካ ነገር እንድሕር ረኺብካ ክትንብርከኽ ትጅምር። ጸሎት፣ ጸሎት፣ ጸሎት ትብለካ። ጸሎት፣ ጸሎት፣ ጸሎት። ጸሎት፣ ጸሎት። ኣብ ውሽጣ ክትኣቱ ትጅምር። ንስኻ ግና ኢሉ የሱስ፣ ክትጽሊ ከለኻ ናብ ቤትካ እቶ ኢሉ። ማዕጾኻ ድማ ዕጸዎ። እዚ እኮ ናይ ጸሎት ፕሪንሲፕል፣ ናይ ጸሎት መምርሒ። ሽዑ ነቲ ብሕቡእ ዝርኢ ኣቦኻ ለምኖ፣ ተዛረቦ እሞ ንሱ ድማ ብግህዶ ማለት ኣብ ኣደባባያት ክምልሰልካ እዩ። ናይ ኣደባባያት ዓወት ናይ ውሻጠ ምስጢር። ሶልካ ኣይተምጽኦን ኢኻ። ሶልካ ኣይተምጽኦን። ህልውና እግዚኣብሔር ተሰኪሞም ዝዞሩ ሰባት ናይ ጸሎት ሰባት እዮም። ብርኮም ዝዓጽፍዎ። ብርክኻ ከዓ ስቕ ኢልካ ኣይዕጸፍን እዩ መቸም። ፈልጦ ኢና ኩላትና። ብርክኻ ስቕ ኢልካ ኣይዕጸፍን እዩ። ኣብ ብርክኻ ዝበጽሐ ዝቋጻጸረካ ሓይሊ ክህሉ ኣለዎ። ብርክኻ ተዘይሒዝካ ስቕ ኢልካ ዘዋሪ ኢኻ ትኾን። ፈቖዶ ካፌ ኢኻ ትውዕል። በቃ፣ ፈቖዶ ስትሪት ትውዕል። ብርኪ እግርኻ ኣይተታሕዘን እያ። እግርኻ ዘይኣትዎ ቦታ፣ እግርኻ ዘይከዶ ቦታ የለን። እግርኻ ምስ ሓዘካ፣ ብርክኻ ምስ ሓዘካ፣ ብርክኻ ምስ ሓዘካ ደኣ እሞ ናበይ ትናፍቆ፣ ህላውነቱ ትናፍቅ፣ ክብሩ ትናፍቅ። ምስ ሰብ ጥራይ ምዝራብ ትገድፎታ። ምስ ሰብ ጥራይ ምዝራብ ኣይሰልቹ። ሰብ ጥራይ፣ ምስ ሰብ ጥራይ ክትዛረብ። ምስ ሰብ ጥራይ ትዛረብ። ጸሎት ማለት እኮ ምስ ኣምላኽ ምዝራብ ማለት። ቀሊል ነገር እኮ። ጸሎት ማለት እኮ ልማኖ ከይመስለኩም። ከይድካ እዚኣን እዚኣን ግበረለይ ጎይታ፣ እዚኣን ከምዚኣ ከዓ ኮይና ኣላ፣ ከምዚኣ፣ ከምዚኣ። እግዚኣብሔር ናይ ስራሕ ኣስፈጻሚ ጌርኩም ኣይትሕሰብዎ። ንእግዚኣብሔር ከም ኣቦኻ ኢኻ ከተዛርቦ ዘለካ። ኣብ ናይ ኣቦኻ ህላዌ ምዃን ደስ ከም ዝብለካ፣ ምስ ኣቦኻ ግዜ ምሕላፍ ደስ ከም ዝብለካ፣ ድምፁ ኣብ ዘለዎ፣ ማዕዝኡ ሽትኡ ኣብ ዘለዎ ምዃን ደስ ከም ዝብለካ፣ ጸሎት ብኸምኡ እዩ ክርዳኣና ዘሎ። ስለዚ ብርኩ ምስ ሓዞ፣ በቃ ሕጂ ምግጭጫብ ገዲፉ ምንብርካኽ ጀሚሩ። ደሓር ኣብኡ ከይነብር ድማ ካልእ ኣሎ ኢሉ። ጸሎት፣ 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 ጸሎት እና ጥራይ ከይነብር። ተረዲእኩም ኣሎ ከይተዛረብኩ ከለኹ? ንዓናይ በል ነቐል ኢሉ። እምበርከ ኣምላኽ ደረጃ ብደረጃ እዩ ዘንቅለካ። ደረጃ ይሰግርን እግዚኣብሔር። እታ ኮርስ ተዘይወዲእካ ኣብኣ ኢኻ ትኸርም። ኣየዝልለካን። ምዝላል ዝበሃል ኣብ መንፈሳዊ ዓለም የለን። ኩለንተን መንገዲ ኣስካላ እየን፣ ኤሌቬተር የለን። ተረዳእኩም? ኣብቲ ቀዳማይ ፍሎር ኮንካ ጠዊቅካስ 10ይ ፍሎር ደደይበካ ኤሌቬተር ኣብ መንፈሳዊ ዓለም የለን። ብእግርኻ ኢኻ ትድይባ። ተን ስቴፕ፣ ተን ደረጃ ኩለን እዩ ዝወስደካ። ስለዚ ኣብ ብርኩ ምስ በጽሐ ከንቁሎ ደልዩ፣ ተለማሚዱ እዩ ሕጂ። በቃ፣ እዚ ሰብ እዚ ተለማመዶ ነገር ስለ ዘሎ ኣንቂሉ። 1000 ዓመት ኣመተ፣ በቲ ማያት ድማ እንታይ ገበረኒ ይብል? ኣሳገረኒ። ኣሳገረኒ፣ ኣብ ዓንዲ ሕቆይ ድማ በጽሐ። ዓንዲ ሕቆ ናይ ሓይሊ ምልክት እዩ። ዓንዲ ሕቖኻ ጥዑይ ተዘይኮይኑ ደው ክትብል ኣይከኣልን እዩ። ስለዚ ደው ዘብል ሓይሊ፣ ንውግእ ድሉው ዝገብር ሓይሊ፣ ጸላእቱ ንኽስዕር ዝገብሮ ሓይሊ፣ ማንም ተጻብኦ ናይ ጸልማት መጺኡ ክሰብሮ ዘይክእል ሓይሊ፣ ደው ዘብሎ ሓይሊ ሂብዎ ዓንዲ ሕቖኡ በጺሑ። በታ እክይቲ መዓልቲ ኩሉ ምስ ኣስለጥኩም ደው ምእንታን ክትብሉ ኢሉ ኣሎ ጳውሎስ ኣብ ኤፌሶን 6 ምዕራፍ ኣይኮነን? ብዛዕባ መንፈሳዊ ውግእ ካብ ላዕሊ ኣትሒዙ ካብ ቁጽሪ 10 ጀሚሩ ምስ ተዛረበ እክይቲ መዓልቲ ኣላ። ማለት ጸላኢ ኣኽቲቱ ዝመጸላ ናይ ፈተና መዓልቲ እያ። ብኣ ደው ምእንቲ ክትብሉ ኢሉ። ደው ኣብ ግዜ ውግእ፣ ኣብ ግዜ ፈተና ደው ክትብል ኢሉ። ደው ክትብል። ኩሉ ወዲኻ፣ ኩሉ ስዒርካ ደው፣ ኩሉ ምስ ኣስለጥኩም ዝብል ኣሎ። ስዒርካስ ደው ክትብል። ደድመጸ ፈተና ከይሰብረካ ማለት እዩ። ደድመጸ ፈተና ከይወስደካ ደው ምእንታን ክትብል ኣብ ዓንዲ ሕቖኡ በጺሑ። ሓይሊ ክዕጠቕ ጀሚሩ። ሓቋቑ ልብኹም ተዓጢቕኩም ዝብል ቃል ኣሎ ኣይኮን? ሓይሊ ተዓጢቑ ዘይስበር ሰብ ኮይኑ። ማንም መጺኡ ዘይሰብሮ ሰብ ኮይኑ። ሓይሊ እግዚኣብሔር ናይ መንፈሱ ሓይሊ የዕጠኩም። ኣሜን ዶ? ሓይሊ የዕጠኩም። ሎሚ ሓይሊ ዝዕጠቕ ሰብ ኣሎ። ሓይሊ ዝዕጠቕ። ኣነ ዋላ ሓደ ሰብ ኣገልጊለ ተኾትኩ፣ I'm happy። በቃ። ሓደ ሰብ ግን ሓይሊ ዝዕጠቕ። ሓደ ሰብ ግን ሓይሊ ዝዕጠቕ። በቃ። ማንም ዘይሰብሮ፣ ማንም ጠጠው ዘየብሎ፣ ክብሪ ንኣምላኽ። እናጠሓሰ ዝኸይድ፣ ክብሪ ንእግዚኣብሔር። ኣብ ልዕሊ ጸላእቱ ጸብለል ዝብል። ኣሜን ዶ? ኣብ ልዕሊ ፍርሃት ጸብለል ዘብል፣ ኣብ ልዕሊ ጭንቀት ጸብለል ዘብል፣ ኣብ ልዕሊ ዲፕሬሽን ጸብለል ዘብል፣ ኣብ ልዕሊ ኣጋንንታዊ ተጽዕኖ ጸብለል ዘብል። ኣሜን ዶ? ጸብለል ዘብል ሓይሊ። Jesus name፣ ሃሌሉያ። ጸብለል ዘብል ሓይሊ ይርከቡ። ጸብለል ዘብል ሓይሊ። ደድመጸ ይሰብረክን። ደድመጸ ይሰብረካን። ኣሜን ዶ? እናጠሓስካ ግን ክትከይድ ኢኻ። እናሰበርካ ግን ክትከይድ ኢኻ። እቲ ጠሓሲ ቀቅድሚኦም ይጥሕስ፣ ንሳቶም ድማ ይጥሕሱ። ንጉሶም ቀቅድሚኦም ይሓልፍ ተባሂሉ ከም ተጻሕፈ። ሃሌሉያ! ሃሌሉያ! ደው ከብለካ ዝመጸ ሴርካዮ ክትሓልፍ። መለኮታዊ ሓይሊ ዝግጠመሉ ሰብ ኣሎ። መለኮታዊ ሓይሊ ዝግጠመላ ሰብ ኣሎ። ሃሌሉያ፣ ግሎሪ። ሃሌሉያ። ዘይትስበሩ ክገብረኩም እግዚኣብሔር። ኣሜን ዶ? ንምንታይ መሲልኩም? እግዚኣብሔር ንህዝቡ ሓይሊ ይህብ ዝብል ኣሎ። እግዚኣብሔርስ ንህዝቡ እንታይ ይህብ? ሓይሊ ይህብ። ሓይሊ። ደው ዘየብል ነገር ስለ ዘየለ፣ ዝሰብር ነገር ስለ ዘየለ ኣይኮናን ነዊሕ ዘመን ተጓዒዝና። ክሰብረና ዝመጸ እናሰበርናዮ ስለ ዝኸድ። ዝሰብር ነገር፣ ደው ዘብል ነገር ስለ ዘይነበረ ከይመስለኩም ነዊሕ ዓመታት ተጓዒዝና። እንታይ ደኣ ክሰብረና ዝመጸ እናሰበርናዮ ስለ ስለዚ ሓይሊ የድሊ። ኣሜን። ናይ መንፈስ ቅዱስ ሓይሊ የድሊ። ሎሚ ናይ መንፈስ ቅዱስ ሓይሊ ተመልኦ ብስም ኢየሱስ። ናይ መንፈስ ቅዱስ ሓይሊ ተመልኦ። ኣሜን ዶ? ተመልኦ። ተመልኦ። ሓይሊ ገዳሲ። ኣሜን ዶ? ሓይሊ ገዳሲ። ራይ በዘይ ናይ መንፈስ ቅዱስ ሓይሊ ሞተር ከም ዘይብላ መኪና ኢኻ ትኸውን። ሞተር ኢንጂን ከም ዘይብላ መኪና። ንምንታይ ናይ 2026 ዘይትኸውን? ኒው ሞዴል ንምንታይ ዘይትኸውን? ዝደለኹሞ ብራንድ ዘለዋ መኪና ተዝኸውን ግን ሞተር ተዘይብላ፣ ኢንጂን ተዘይብላ፣ ህይወት በዘይ መንፈስ ቅዱስ ሞተር ዘይብላ መኪና እዩ ዝገብራ። ፍኒስትራ ክህልዋ ክእል እዩ፣ ማዕጾ ክህልዋ ክእል እዩ፣ መዘወሪ ክህልዋ ክእል እዩ፣ ዝተፈላለየ ትንትን ነገር ክህልዋ ይኽእል እዩ። ኩሉ ኣለዋ፣ መልክዕ ኣለዋ፣ ኩሉ እታ መኪና። ኢንጂን ግን የብላ። ካብዚኣ ናብዚኣ ክትከይድ ኣይትኽእል። በዘይ ናይ መንፈስ ቅዱስ ሓይሊ ምንም ነገር ትገብሮ ነገር የለን። እንታይ ትገብር? ምንም ነገር ትገብሮ የለን። የለን። በቃ ምንም ነገር ትገብሮ ነገር የለን። ኢየሱስ ነቶም ደቂ መዛሙርቲ እኮ ከምኡ ኢሉ። ግብረ ሃዋርያት ቀዳማይ ምዕራፍ ቁጽሪ 8 እንታይ ኢልዎም መሲልኩም? መንፈስ ቅዱስ ናባኻትኩም ምስ ዝወርድ ግና ዝብል ኣሎ። ራይ፣ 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 ራይ። በዓሉ እኮ ኢየሱስ እኮ ዝዛረብ ዘሎ። መን ተዛረበ መሲልኩም? ኢየሱስ በዓሉ እዩ ዝዛረብ ዘሎ። መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ ኢኹም ዝብል ኣሎ። ኣሜን ዶ? እንታይ ክትቅበሉ ኢኹም? እስኪ ሓይሊ በላ ዓው ኢልኩም ዳ። ሓይሊ በላ ዓው ኢልኩም። ኣብዚ ከተማ ዝሰርሕ ናይ ጸልማት ግዝኣት ሴርካዮ ትሓልፍ ብናይ መንፈስ ቅዱስ ሓይሊ። ብናይ መንፈስ ቅዱስ ሓይሊ። ብኻልእ ከይመስለኩም። ብኻልእ ከይመስለካ። ብናይ መንፈስ ቅዱስ ሓይሊ እዩ። ሓይሊ ኣገዳሲ እዩ። ኣገዳሲ እዩ። ቤተ ክርስቲያን ካብ ናይ መንፈስ ቅዱስ ሓይሊ ወጻኢ ምንም ነገር ክትገብር ኣይትኽእል። ኣማኒ ካብ ናይ መንፈስ ቅዱስ ሓይሊ ወጻኢ ምንም ነገር ክገብር ኣይክእልን እዩ። ስለዚ እዩ ንመንፈስ ቅዱስ ኣብ ህይወትና ዓቢ ቦታ ክህልዎ ዘለዎ ሽሙ። ኣሜን ዶ? ዓቢ ሰፈር፣ ዓቢ ቦታ። ኣሜን። መንፈስ ቅዱስ ኢልዎም ናባኻትኩም ምስ ዝወርድ ግና ዝብል ኣሎ። ሓይሊ፣ እስኪ ሓይሊ በሉ ዓው ኢልኩም። ሓይሊ በሉ ዓው ኢልኩም። ሓይሊ ክትቅበሉ ኢኹም። ሓይሊ ዝቕበል ሰብ ኣሎ ሎሚ። ኣሜን ዶ? ናይ ሰማይ ሓይሊ ዝቕበል ኣሎ። ናይ መንፈስ ቅዱስ ሓይሊ ዝቕበል ኣሎ። ናይ ልዑል ሓይሊ ዝቕበል ሰብ ኣሎ። ሓይሊ ዝወርዶ ሰብ ኣሎ። ሓይሊ ክትቅበሉ ኢኹም። ኣሜን። ኣሜን ዶ? ሓይሊ ክትቅበሉ ኢኹም። እዚ ሓይሊ እዚ መለኮታዊ ሓይሊ እዩ። እዚ ሓይሊ እዚ ደጌታት ሲኦል ዘይክእልዎ ሓይሊ እዩ። እዚ ሓይሊ እዚ ኣጋንንቲ ዘይክእልዎ ሓይሊ እዩ። እዚ ሓይሊ እዚ ፍርሃት ዘይክእሎ ሓይሊ እዩ። እዚ ሓይሊ እዚ ጭንቀት ዘይክእሎ ሓይሊ እዩ። ናይ ሰማይ ሓይሊ ተቐበሉ። ናይ ሰማይ ሓይሊ። ኣሜን። መንፈስ ቅዱስ ናባኻትኩም ምስ ዝወርድ ግና እንታይ? ሓይሊ ክትቅበሉ ኢኹም። ሃሌሉያ። ሓይሊ ዝተቐበለ ሰብከ እንታይ ይኸውን? ኢልና እምቦ ሓይሊ ዝተቐበለ ሰብ ሓይሊ ዝተቐበለ ሰብ ኣብ ዝተወልደሉ ይመውት። ናይ ቀበሌ ኮንካ ኣይተርፍን ኢኻ። ሓይሊ ዝተቐበለ ሰብ፣ ሓይሊ ምስ ተቐበልኩም ኢልዎም፣ ኣብ የሩሳሌም ኢልዎም። የሩሳሌም፣ ኣብ የሩሳሌም ክትንቀሳቐሱ ክትጅምሩ ኢኹም። ብዘለኹሞ ከተማ ክትጅምሩ ኢኹም ኢልዎም። ኣሜን ዶ? ብዘለኹሞ ሰፈር ክትጅምሩ ኢኹም። ኣታ ጀምር በዚ ቦታ ብስም የሱስ። ብዘለኹሞ ሰፈር ክትጅምሩ ኢኹም። ብዘለኹሞ ቦታ ክትጅምሩ ኢኹም። ኣሜን ዶ? ኣብ የሩሳሌም ዝብል ቃል ኣሎ። ራእይ ብየሩሳሌም እዮም እኮ ጀሚሮም። ብየሩሳሌም ጀሚሮም። ራእይ ብየሩሳሌም ጀሚሮም። ኣብ ሳልሳይ ምዕራፍ እኮ እቶም ሊቃውንቲ ካህናት ጸዊዖም ነቶም ሃዋርያት እንታይ ድዮም ኢሎሞም መሲልኩም? ንየሩሳሌም ኢሎሞ። ብትምህርትኹም መሊእኹማ ኣይብልዎምን? ብሒደት ሰሙናት፣ ብሒደት ኣዋርሕ እዚ ናይ ፈሪሳውያን ትምህርቲ ኣሎ፣ ናይ ሰዱቃውያን ትምህርቲ ኣሎ፣ ናይ ኣይሁድ ትምህርቲ ኣሎ። ነሽዓት ዓመታት ዝተምሃሮ እቲ ህዝቢ፣ ነሽዓት ዓመታት ናይ ኣይሁድ ትምህርቲ ዝተምሃረ ሕብረተሰብ፣ ሶሳይቲ እዚ ኣብ ሒደት እዋን ንየሩሳሌም ብትምህርትኹም መሊእኹም። ማይ ጉድነስ። ከምዚ ዝገብር ናይ መንፈስ ቅዱስ ሓይሊ እዩ። ኣሜን ዶ? ከምዚ ዝገብር ናይ መንፈስ ቅዱስ ሓይሊ እዩ። ኣሜን ዶ? ናይ መንፈስ ቅዱስ ሓይሊ እዩ። ኣሜን ዶ? ወንጌል በዘይ መንፈስ ቅዱስ ክሰብክ ኢልኩም ከይትሓስቡ። ፈጺምካ ዘይከውን። ቀዳማይ ናይ ወንጌል ሰባኺ መንፈስ ቅዱስ። ንሱ ምስ መጸ ብዛዕባይ ክምስክር እዩ። ቀዳማይ ናይ ወንጌል ሰባኺ መንፈስ ቅዱስ እዩ። ኣሜን ዶ? መንፈስ ቅዱስ እዩ። ንሱ ምስ መጸ ንዓለም ብዛዕባ ሓጢኣታ ክረትዓ እዩ ዝበለ መንፈስ ቅዱስ እዩ። ንዓለም ብዛዕባ ሓጢኣታ ዝረትዓ፣ ህይወት ከም ዘድልያ፣ ጎይታ ከም ዘድልያ መንፈስ ቅዱስ። በዘይ መንፈስ ቅዱስ እንታይ ትገብር? ምንም፣ ምንም ክትገብሮ ነገር የለን። መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ ኢኹም። ሓይሊ ዝተመልአ የሩሳሌም ይመልኣ። ክብሪ ንእግዚኣብሔር። ኣብ የሩሳሌም ግን ጠጠው ኣይበሉን። ኣብ ኩላ ይሁዳ ዝብል ኣሎ ሪኦ። ኣብ ኩላ ይሁዳ፣ ኣብ ሰማርያ፣ ክሳብ ወሰን ምድሪ መሰኻኽረይ ክትኮኑ ኢኹም። ሃሌሉያ። ክሳብ ኣበይ? ክሳብ ወሰን ምድሪ። ዘይትረግጾ ምድሪ የለን። ጂሰስ። ሓይሊ ዝተቐበለ ሰብ ኣእጋሩ ዘይረግጾ ሰፈር። ክሳብ ወሰን ምድሪ ማለት እንታይ ማለት እዩ ተልካ? ከምኣ ክሳብ ወሰን ምድሪ ማለት። በቃ ጫፍ ምድሪ ከም ትረግጽ ገበረ። ሓደ እዋን ኣብ ኣፍሪቃ ንልዕሊ ሓደ ወርሕን ክልተ ሰሙንን ከባቢ ቱር ገብር ነይረ። ኮንፈረንስ ኣብ ነፍሲ ወከፍ ከተማ። ካብ ነሩዝ፣ ካብ ካይሮ እየ ጀሚረ። ቀደም ትዝክሩ ተኾንኩም ቦንኬ ሓደ ነገር ብል ነይሩ። ብዛዕባ ኣፍሪቃ ናይ ወንጌል ምንቅስቓስ ክዛረብ ከሎ፣ "From Cairo to Cape Town" እብል ነይሩ። በርከ ካይሮ ኣብ ሰሜን ላዕሊ እያ ዘላ ኣይኮን? ኬፕ ታውን ድማ ሳውዝ ኣፍሪቃ ኣብቲ ጫፍ እያ ዘላ። ስለዚ ካብ ካይሮ ንኬንያ፣ ካብ ኬንያ ንዩጋንዳ፣ ካብ ዩጋንዳ ንሳውዝ ኣፍሪቃ ንጆሃንስበርግ፣ ካብ ጆሃንስበርግ ናብ ፕሪቶርያ፣ ካብ ፕሪቶርያ ንኬፕ ታውን እናቆራረጽኩ ምስ ሓደ ሓዊና ነይርና፣ ክልተ ሰባት። ድሓር ኣብ ኬፕ ታውን ጫፍ ምስ በጻሕና፣ ሓደ ሓው ከምዚ ኢልና፣ "በቃ ናብዚ ካብ መጻኹም" ኢልና፣ "ንእሽተይ ድራይቭ ጌርና ክንከይድ ኢና፣ መወዳእታ ዓለም ከርእየኩም" ኢሉ። መወዳእታ ምድሪ ከርእየኩም ኢሉ። ቁሩብ ሰዓታት ዘዊሩ ምስ ወሰደና፣ ናይ ዓለም ጫፍ በጺሕና። ኣትላንቲክ ኦሻንን ኢንዲያን ኦሻንን ክልቲኡ ውቅያኖስ ዝራኸበሉ፣ እቲ ውዑይ እቲ ዝሑል። ክሳብ ወሰን ምድሪ ክትከዱ ኢኹም ኢለና እዩ። ክሳብ ወሰን ምድሪ በጺሕና ኢልና። ኣሜን ዶ? ሪሊ ክብለካ ደሊ። ሓይሊ እንድሕር ተቐቢልካ፣ ናብ ዘይትኣትዎ ቦታ የለን። ሓይሊ ምስ ትቕበሉ ዝበሎም፣ ኣብ የሩሳሌም፣ ኣብ ኩላ ይሁዳ፣ ኣብ ሰማርያ፣ ክሳዕ ወሰን ምድሪ ክትከዱ ኢኹም ኢሉ። ማለት እንታይ ማለት እዩ? ክሳዕ ወሰን ምድሪ ትኸይድ እኮ፣ ኣብ መገድኻሲ ጠጠው ከብለካ ዝደሊ የለን ማለት እኮ ኣይኮነን። እናሰበርካዮ ክትከይድ ኢኻ ኢሉ ክብርና። ኣሜን ዶ? እናሰበርኩሞ፣ እናሰበርኩሞ፣ እናፍረስኩሞ ክትከዱ እዩ። ጠጠው ዘብለኩም የለን ኢልዎም። ምኽንያቱ ሓይሊ ተቐቢልኩም ኢኹም ኢልዎም። ኣሜን ዶ? ሓይሊ ተቐቢል። ስለዚ ሓይሊ ገዳሲ ዝኾነሉ ምኽንያት ኢየሱስ ክሳብ ወሰን ምድሪ ናይ ወንጌል ሕድሪ ምእንቲ ከብጽሑ ኢሉ። ስለዚ ሓይሊ መልባስ ኣገዳሲ። ኣሜን። የልብሰና ዶ እግዚኣብሔር? የጠምቀና ዶ ብመንፈስ? የዕለቅልቀና ዶ ብመንፈስ? ኣሜን ዶ? ሕግግ ዘብለኩም ነገር ድሕሪኡ ኣይክትረኽብዎን ኢኹም። ክብርና። እናሰበርኩም ክትከዱ ኢኹም። ክብሪ ንእግዚኣብሔር። ስለዚ ኣብ ዓንዲ ሕቑኡ በጺሑ ይብል። ድሓር ግን እንታይ ኢልዎ? ካብኡ ድማ 1000 እመት ኣመተ እሞ በቲ ማያት ኣሳገረኒ ዝብል ቃል ኣሎ። ምስጋር ይኹነልኩም። ኣሜን ዶ? እቲ ዘለኽዮ ጥራይ ኣይኮነን ህይወት። እቲ ዘለኻዮ ጥራይ ኣይኮነን። ገለ ሰብ ግራጅዌት ዝገበረ እዩ ዝመስል። በቃ ወዲኡ ዝተመረቐ ምንም ጽምኣት ዝበሃል ኣይትርእዩን። ክሰምዕ ከሎ ዋላ ከም ፕሮፌሰር እዩ ዝሰምዕ። ምንም መንፈሳዊ ጽምኣት ዝበሃል፣ መንፈሳዊ ሃረርታ ዝበሃል፣ መንፈሳዊ ቅንኣት ዝበሃል የብሉ። ወዲኡ እዩ። ኩሉ መንፈሳዊ ነገር ዝወድኣና እዩ ተመሲሉና። ኣቤት፣ ኣቤት፣ ኣቤት። ካብ ውቅያኖስ ብኩባያ ወሲድካስ ውቅያኖስ ወዲእዮ ትብል? ካብ ውቅያኖስ ብኩባያ ቀዲሕ። ናይ መንፈሳዊ ምንቕቓሕ ቀዳማይ ምልክት ጽምኣት ይበሃል። ፍጊዕ ንዝበሎም ሰባት እግዚኣብሔር ኣይኮን። ናይ መንፈሳዊ ሪቫይቫል ቀዳማይ ምልክት መንፈሳዊ ጽምኣት እዩ። ንኣምላኽ ናብ ሰፈሮም ክመጽእ ዝገበርዎ ሰባት፣ ናብ ህይወቶም ክመጽእ ዝገበርዎ ሰባት፣ ናብ ትውልዶም፣ ናብ ናቶም ጀነሬሽን ክመጽእ ዝገበርዎ ሰባት ንኣምላኽ ዝጸምእዎ ሰባት እዮም። ጽምኣት ይወስኸልኩም እግዚኣብሔር። ሽዑ ኣመተ በቲ ማያት ድማ ኣሳገረኒ ምስ በለ፣ ብዘይ ሓመሳሲ ክውጻእ ዘይከኣል ማያት ኮይኑ ሙሉእ ብሙሉእ ተቖጻጺሩ። ሕጂ ሙሉእ ብሙሉእ ምስ ተቖጻጸሮ፣ እቲ ማይ ናብ ዝደለዮ እዩ ዝወስዶ እምበር፣ እስቅኤል ናብ ዝደለዮ ክኸይድ ኣይክእልን። የሱስ ንጴጥሮስ ሓደ እዋን ከምዚ ኢልዎ፣ "ጎበዝ ከለኻ" ኢልዎ፣ "ናብ ዝደለኻዮ ትኸይድ ኔርካ" ኢልዎ። ናብ ዝደለኻዮ። ጎበዝ ከለኻ፣ ምስ ሓይልኻ ከለኻ፣ ናብ ዝደለኻዮ ትኸይድ ኔርካ ኢልዎ። ምስ ዓረግካ ግን ኢልዎ፣ ኣእዳውካ ከተልዕል ኢኻ ኢልዎ። ካልእ መጺኡ ከዕጥቐካ እዩ ኣይብሎ። መን? መንፈስ ቅዱስ። ክብሪ ንእግዚኣብሔር። ኣሜን ዶ? ካልእ መጺኡ እንታይ ክገብረካ እዩ? ከዕጥቐካ እዩ እሞ ናብ ዘይደለኻዮ ክወስደካ ኢልዎ። ክብሪ ንእግዚኣብሔር። ይውሰድኩም ሎሚ ናብ ክብሩ፣ ናብ ሓሳቡ ይውሰድኩም፣ ናብ ፍቓዱ ይውሰድኩም፣ ናብ ዕላምኡ ይውሰድኩም። ሃሌሉያ። ኣሜን ዶ? ይውሰድኩም በቃ። ማጃ ኮታ ካፓሳታ ካያራ ባህዲያስ። ሃሌሉያ። ይውሰድኩም ናብ መደቡ፣ ይውሰድኩም ናብ ዕላምኡ፣ ይውሰድኩም ናብ ሓሳቡ። ኣሜን ዶ? ኣእዳውካ ምስ ኣልዓልካ ይብሉ። በቃ ኣእዳውካ እምበር፣ ኣእዳው ንዘልዓለ እግዚኣብሔር። ኣጣሚርካ ኢድካ ትቕበሎ ነገር የለን። ኣእዳውካ ምስ ኣልዓልካ ኢልዎ። ካልእ መጺኡ ከዕጥቐካ ኢልዎ። ናብ ዘይደለኻዮ ድማ እንታይ ክገብረካ እዩ? ማለት ባዕሉ ክመርሓካ ክጅምር ኢሉ። በዚ ኺድ፣ በዚ እቶ፣ በዚ ውፃእ እናበለ ባዕሉ እንታይ ክገብረካ ክጅምር እዩ? ክመርሓካ ክጅምር። ኣሜን ዶ? እቶም ብመንፈስ ኣምላኽ ዝምርሑ ንሳቶም ውሉድ ኣምላኽ እዮም። ክወስደካ ክጅምር። ስለዚ ንስቅኤል ምሉእ ብምሉእ እቲ ማያት ምስ ተቖጻጸሮ፣ ሕጂ ንሱ ናብ ዝደለዮ ክኸይድ ኣይክእልን እምበር፣ ሕጂ ከምታ ጨብረቕረቕ የለ፣ ገለ የለ፣ ምግጭጫብ የለ፣ እቲ ማይ ተቖጻጺርዎ። ስቅኤል ኣይኮነን እቲ ማይ ተቖጻጺርዎ። ሕጂ ምሉእ ብምሉእ ተቖጻጺርዎ። መንፈስ እምበር ምጥማቕ ማለት ምሉእ ብምሉእ ምሽፋን፣ ምሉእ ብምሉእ ምጥላቕ፣ ምሉእ ብምሉእ ምቕባር ማለት እዩ ኢለኩም። ሽዑ ኢኻ ተጠሚቕካ ትበሃል። ስለዚ ምሉእ ብምሉእ ምስ ተቖጻጸሮ፣ ምሉእ ብምሉእ ምስ ተቖጻጸሮ፣ ሕዝቅኤል እንታይ ክብል ጀሚሩ መሲልኩም? መንፈስ ድማ ኣልዓለኒ፣ መንፈስ ድማ ወሰደኒ። ዘረቡ ራእዩ ሕዝቅኤል ከይድኩም ተሪኹሞ። ንምንታይ እዩ? መንፈስ ኣልዓለኒ፣ መንፈስ ተዛረበኒ፣ መንፈስ ድማ ወሰደኒ ዝብል ነይሩ። ተና ምሉእ ብምሉእ ተቖጻጺርዎ እያ። ምሉእ ብምሉእ ኩሉ እንትኑ ኣብ ትሕቲ ቁጽጽር መንፈስ ቅዱስ እንታይ ኮይኑ እዩ? ኣትዩ፣ ኣትዩ። በቃ ዘይወረሶ ነገር ሎሚ ኣይሃልወና። ብመንፈሱ ተወረሱ፣ ብኽብሩ ተወረሱ፣ ብህላውነቱ ተወረሱ፣ ብጸግኡ ተወረሱ፣ ተወረሱ። ኣሜን። ተወረሱ፣ ብኽብሩ ተወረሱ። ሃሌሉያ። ኣሜን ዶ? ንሱ ብህይወትና ገዛኢ ይኹን። ንሱ ብህይወትና መራሒ ይኹን። ንሱ ብህይወትና ንጉስ ይኹን። ይኹን። ይግዛእ። በቃ ሰፈር ንሃቦ፣ ቦታ ንሃቦ። መንፈስካ ይምርሓኒ በልዎ። ሃሌሉያ። ናይ ዓወትኩም ምስጢር እሱ እዩ። ናይ በረኸትኩም ምስጢር ንሱ እዩ። ናይ ሰላምኩም ምስጢር ንሱ እዩ። ናይ ደስታኹም ምስጢር ንሱ እዩ። ናይ ዕረፍትኹም ምስጢር ንሱ እዩ። ሃሌሉያ። ከዕለቕልቐና ይገብኦ። ብሓይሊ ዝተመልአ ኣማኒ ሰዓሪ ህይወት ይውንን። ኣሜን፣ ኣሜን፣ ኣሜን። ብሓይሊ ዝተመልአ ኣማኒ ሰዓሪ ህይወት እንታይ ይገብር? ይውንን፣ ይውንን። ሰዓሪ ህይወት ይውንን። ንምንታይ? ብሓይሊ ተመሊኡ ኣሎ። ክብሪ ንእግዚኣብሔር። ብሓይሊ ዝተመልአ ኣማኒ ንሓይልታት ጸልማትን ነዛ እኪት ዓለምን ይስዕራ። ክብሪ ንኣምላኽ። ኣሜን ዶ? ብሓይሊ ዝተመልአ ኣማኒ ራእዩ ንሓይልታት ጸልማትን ነዛ እኪት ዓለም እንታይ ይገብራ? ይስዕራ። ዮሃንስ ከምዚ ኢሉ ኣሎ፣ ካብ ኣምላኽ ዝተወልደ ንዓለም ይስዕራ ኢሉ። እታ ንዓለም እንስዕረላ ስዕረት ድማ ንሳ እምነትና እዩ። ሃሌሉያ። ዝስዕረካ ነገር ኣይህሉን ማለት እዩ። እናሰዓርካ ትኸይድ ማለት፣ እናሰዓርካ ትኸይድ፣ እናሰዓርክ ትኸዲ። ሃሌሉያ። ሃሌሉያ። የስ፣ ብሓይሊ ዝተመልአ ኣማኒ ናይ ወንጌል ቃል ክሳብ ወሰን ምድሪ የብጽሕ። ራይ፣ ራይ፣ ብሓይሊ ዝተመልአ ኣማኒ ናይ ወንጌል ቃል ክሳብ ወሰን ምድሪ እንታይ የብጽሕ፣ የብጽሕ። በቃ። ስለዚ እዩ ሓይሊ መንፈስ ቅዱስ ኣብ ህይወትና ብምልኣት እንታይ ክኸውን ዘለዎ መሲልኩም? ክመጽእ ዘለዎ። ነዚኦም እቶም ሃዋርያትን ደቂ መዛሙርትን ነቲ ካብ ጎይታ ዝሰምዕዎ ተስፋ እናተጸበዩ ኣብቲ ላዕላይ ደርቢ ኮይኖም እናጸለዩ ይጽበዩ ነይሮም። ይጽበዩ ነይሮም። 10 መዓልቲ ተጸብዮሞ። ግብረ ሃዋርያት ካልኣይ ምዕራፍ ካብ ቁጽሪ 1 ክሳብ ቁጽሪ 4 ተሪኢኹሞ፣ 10 መዓልቲ ነቲ ተስፋ ኣቦ ተጸብዩ ክሳብ በዓላት 50። ስለዚ የሱስ ክርስቶስ ካብ ዝተስኣሉ እዋን ን40 መዓልቲ ንሱ ህያው ከም ዝኾነ እናተረኣዮም፣ እናተረኣዮም ካብ ሞት ከም ዝተስአ ህያው ከም ዝኾነ እናተረኣዮም ን40 መዓልቲ ጸኒሑ እዩ ኣብ ምድሪ ቅድሚ ዕርገቱ። ንልዕሊ 500 ደቂ መዛሙርቲ ድማ ናይ ዓይኒ መሰኻኽር ተራእይዎም። በቃ ንልዕሊ 500 ደቂ መዛሙርቲ ተራእይዎም። ስለዚ የሱስ ካብ ሙታን ከም ዝተስአ ኣረጋጊጾም። 40 መዓልቲ፣ ድሕሪ 40 መዓልቲ ኣብ ደብረ ዘይቲ ኣዒንቶም እናረኣይዎ ከለዉ ብደበና ናብ ሰማይ ዓሪጉ። ናብ ሰማይ እናጠመቱ ከለዉ መላእኽቲ መጺኦም፣ ኣቱም ሰብ ገሊላ ንምንታይ ናብ ሰማይ ትጥምቱ ኣለኹም? እዚ ናብ ሰማይ ክዓርግ ከሎ ዝረኣኹሞ ከምኡ ኢሉ ድማ ብደበና ክምለስ እዩ። ስለዚ እናተሓጎሱ ናብ የሩሳሌም ተመልሱ ይብል። ኣብቲ ላዕላይ ደርቢ ኮይኖም ድማ ን10 መዓልቲ 120 ዝኣኽሉ ደቂ መዛሙርቲ እዮም ነይሮም። ግብረ ሃዋርያት ቀዳማይ ምዕራፍ ተሪኢኹሞ 120 ዝኣኽሉ ደቂ መዛሙርቲ፣ ብዙሓት ኣንስቲ ድማ ኣብ ማእኸሎም ነይረን። ስለዚ ይጽልዩ ነይሮም ን10 መዓልቲ እናተጸበዩ፣ እናተጸበዩ። ዝጽበ ሰብ፣ my goodness፣ ትጽቢት ዘለዎ ሰብ ናይ ኣምላክ ክብሪ እዩ ናብ ልዕሊ እዩ ዝመጽእ። ትጽቢት፣ ትጽቢት፣ ትጽቢት ተድልየኒ ኢኻ ዝብል፣ ካብዚ ንላዕሊ፣ ካብዚ ዘለኽዎ ንላዕሊ ጎይታ ዝብል፣ በቃ ካብዚ ዘለኽዎ ንላዕሊ ክሰግር ደሊ እየ ዝብል። ካብዚ ዝበጻሕኽዎ ንላዕሊ፣ ካብዚ ዝጠዓምክዎ ንላዕሊ ዝብል ሰብ። ኣሜን ዶ? ካብዚ ዝጠዓምክዎ ንላዕሊ፣ በቃ ካብዚ ዝጠዓምክዎ ንላዕሊ ዝብል ሰብ ኩሉ ግዜ ሓድሽ ክብሪ፣ ሓድሽ ጸጋ፣ ሓድሽ ሓይሊ እናተወሰኸ እዩ። እናተወሰኸ፣ እናተወሰኸ፣ እናተወሰኸ ይኸይድ። እምበርከ ጸጋ ንትሑታት እዩ። እግዚኣብሔር ንትሑታት እንታይ ይህብ? እንታይ ይህብ? ጸጋ ንመን እዩ? ንትሑታት። ትጽቢት ንዘለዎም፣ ናፍቖት ንዘለዎም፣ ብዘለዎም ነገር ዘይዓግቡ፣ I need more ዝብሉ፣ ካብዚ ንላዕሊ እደሊ ኣለኹ ጎይታ፣ ኣብዛ ሓንቲ ልምምድ 10 ዓመት ክነብር ኣይደልን እየ ዝብሉ፣ ኣብ ሓንቲ ልምምድ፣ ኣብ ሓንቲ ቦታ ስቕ ኢለ ዓመት ክቖጽር ኣይደልን እየ ዝብሉ፣ ዝናፍቕዎ፣ ዝደልይዎ። ኣሜን። ስለዚ ኣብቲ ላዕላይ ደርቢ ኮይኖም እናጸለዩ ከለዉ ብድንገት ከም ብርቱዕ ህቦቡላ ንፋስ ደሃይ መጸ ይብል። My God። ብድንገት ማለት እኮ በዘይ ቆጸራ ማለት፣ ራይት፣ በዘይ መደብዎ ሰዓትን ግዜ ማለት እዩ። ብድንገት ማለት እሱ እዩ። ብድንገት ከም ብርቱዕ ሆቦቡላ ንፋስ ደሃይ መጸ ይብል። ደሃይ ማለት እንታይ ማለት? ድምፂ ኣይኮነን? እቲ ብዙሕ ህዝቢ ናብ እቲ ዝነበርዎ ቤት፣ ናብቲ ላዕላይ ደርቢ ናይ የሩሳሌም ህዝቢ ብምልኡ ተኣኪቡ። መን ጸዊዕዎ? ድምፂ ሰሚዑ። ከተማ መሊኡ ሰሚዑ። እናበለ ብርቱዕ ሆቦቡላ ንፋስ ምስ መጸ፣ ሲቲ ተገምጢሉ መጺኡ፣ ከተማ ሙሉእ ተገምጢሉ መጺኡ። My goodness። ሪኢኹም፣ ናይ ጻዕሪ ይኮነን ዝበልኩኹም እዚ። ናይ ጻዕሪ መንፈስ ተመጺኡ። My God። ከተማ እኮ ዝጾም። ከተማ ሙሉእ። በታ መዓልቲ እቲኣ 3000 ነፍሳት ድሒነን። ከተማ ሙሉእ እዩ ተኣኪቡ። ከም ብርቱዕ ሆቦቡላ ንፋስ ደሃይ ኮነ ይብል። ነታ ኣብኣ ተቐሚጦማ ዘለዉ ቤት እውን ነበዘላ እንታይ ገበራ? መላ ዝብል ኣሎ። መላ፣ መርኣራይ፣ መላ ማለት መሉእ ብመሉእ ተቋጻጺርዎ ማለት። ኦክስጅን ክሳብ ድስእኑ ማለት። ሰፈር ብመሉእ ተቋጻጺሩ። ነታ ዘለዋ ቤት ምሉእ ብምሉእ መልኣ ማለት ኣብ ትሕቲ ቁጽጽር መንፈስ ኣትዮም ማለት። በቃ። ኣብ ትሕቲ ቁጽጽር መንፈስ ቅዱስ ኣትዮም ነቲ ቦታ ብምሉኡ መልኡ። እዚ ናይ መንፈስ ቅዱስ ባህሪ እዩ፣ ናይ እግዚኣብሔር ባህሪ እዩ። ነቲ መቕደስ ድማ ክብሪ እግዚኣብሔር መሊእዎ ነበረ ኢሉ ኢሳያስ ኣብ ሻድሻይ ምዕራፍ ኣይኮን? ነቲ መቕደስ እንታይ መሊእዎ ነይሩ? ክብሪ እግዚኣብሔር፣ ናይ እግዚኣብሔር ህላዌ፣ ናይ እግዚኣብሔር ፕረዘንስ መሊእዎ ነበረ። መሊእዎ ማለት ተቖጻጺርዎ ነይሩ። ነታ ዘለዋ ቤት ንብዘላ እንታይ ገበራ? መላ። ሕጂ ምስ ተቖጻጸሮ፣ ነቲ ቤት ምስ ተቖጻጸሮ፣ በቃ መንፈስ ቅዱስ ነቲ ዘለዎ ሰፈር፣ ህይወቶም ኩሉ ምስ ተቖጻጸሮ፣ ካብኡ ንንየው ናይ ሰማይ ነገር ጥራይ ዝኸውን። ካብኡ ንንየው ስጋ ክንቀሳቐስ ኣይክእል። ካብኡ ንንየው ንሱ ምስ ገዝአ፣ ንሱ ምስ ተቖጻጸረ። ኣቤት፣ ኣቤት፣ ኣቤት። መልኣ ምስ በለ፣ ሽዑ ካብኡ ንንየው ተሪኢኹም ናይ ሰማይ ነገር ኮይኑ፣ እንታይ? እተመቓቐለ ልሳን ሓዊ ድማ ተራእዮም ኣይበለን? ኣዒንቶም ተኸፊቱ። የዒንቶም ተኸፊቱ፣ ራይት። የዒንቶም ተኸፊቱ። ኩሎም ክርእዩ ጀሚሮም። 120 ዝኣኽሉ ሰባት እዮም ነይሮም። 120 ሰባት ክርእዩ ጀሚሮም። መንፈሳዊ የዒንቶም በሪሁ ክርእዩ ጀሚሮም። እንታይ? እተመቓቐለ ልሳን ኣብ ልዕሊኦም ክቕመጥ። ኣብ ልዕሊኹም ይቀመጥ ብስም የሱስ። ኣብ ልዕሊኡ ክቕመጥ ዝደሊ ሰብ ኣሎ ዶ? ናይ እግዚኣብሔር ቅብኣት፣ ናይ እግዚኣብሔር ሓይሊ፣ ናይ እግዚኣብሔር መንፈስ፣ ናይ እግዚኣብሔር እሳት ኣብ ልዕሊኹም ይቀመጥ ብስም የሱስ። ኣሜን ዶ? ኣብ ልዕሊኹም ይቀመጥ። ማንም ጸልማት ኣብ ልዕሊኹም ኣይቀመጥ። ማንም ዲፕሬሽን ኣብ ልዕሊኹም ኣይቀመጥ። ማንም ፍርሃት ኣብ ልዕሊኹም ኣይቀመጥ። ማንም መርገም ኣብ ልዕሊኹም ኣይቀመጥ። ኣብ ልዕሊኹም ግና ክብሩ ይቀመጥ። ማጃ ካታ ኮሳታ ካፓቲያላ ባሃዱ። ክብሩ እዩ ብልዕለይ ዝቕመጥ ዝብል ሰብ፣ በቃ መንፈሱ እዩ ብልዕለይ ዝቕመጥ፣ ህላዊ እዩ ብልዕለይ ዝቕመጥ። ሃሌሉያ! እግዚኣብሔር ቀቢእኒ እሞ መንፈስ እግዚኣብሔር ኣምላኽ ኣብ ልዕለይ ኢሉ ኢየሱስ። መንፈስ እግዚኣብሔር ኣምላኽ ኣብ ልዕለይ ኢሉ። ቢኮዝ እግዚኣብሔር ቀቢእኒ ኢሉ። ሃሌሉያ! እግዚኣብሔር ቀቢእኒ እዩ። ስለዚ መንፈስ እግዚኣብሔር ኣምላኽ ኣበይ? ኣብ ልዕለይ እዩ፣ ኣብ ልዕለይ እዩ። ጄማ ቶፓካ ቶሳታካ። እተመቓቐለ ልሳን ሓዊ ድማ ተራእዮም፣ ኣብ ልዕሊ ነፍሲ ወከፎም ድማ ተቐመጠ። እስከ በሉ ሃሌሉያ። ኣብ ልዕሊ ነፍሲ ወከፎም እዩ ዝብላ። ኣታ ንኻልእ እናተንከፎ ንዓኻ ክሓልፈካ የብሉን። ኣብ ልዕሊ ነፍሲ ወከፎም እንታይ ኮነ? ተቐመጠ። ማይ ጉድነስ፣ ሎሚ ኣብ ልዕሌኹም ዝቕመጥ እሳት ኣሎ። ኣብ ልዕሌኹም ዝቕመጥ ክብሪ ኣሎ። ሃሌሉያ፣ ሃሌሉያ። ኩሎም ድማ መንፈስ ቅዱስ መልኦም ይብል። ኩሎም እዩ ዝብል። ርብዖም ኣይኮነን፣ ፍርቆም ኣይኮነን። ኩሎም መንፈስ ቅዱስ እንታይ ገበሮም? መልኦም። እስከ በላታ። መንፈስ ቅዱስ እንታይ ገበሮም? መልኦም። ኩሎም ማለት 120 ሰባት ነይሮም፣ 120 እዮም ተመሊኦም። ሓደ ሓደ ሰባት ኣይኮኑን ተመሊኦም። መንፈስ ቅዱስ ንኹሉ ኣማኒ እዩ። ንገለ ገለ ሰባት እዩ እናበልካ ኣይሕለፍካ። ንስኻ ኸ ብምንታይ ክትከይድ? ብባትሪ? ብምንታይ ክትከይድ? ሰብ ብመንፈስ እናገልገለ ብባትሪ ከተገልግል? መንፈስ ቅዱስ ንኹሉ ኣማኒ፣ ንኹሉ ኣማኒ። 120 ሰባት ነይሮም፣ 120 ሰባት ከኣ ተመሊኦም። ሓደ ሰብ ዝተረፈ። ንምንታይ? እግዚኣብሔር መንፈሱ ሰፊሩ ኣይህብን እዩ። እግዚኣብሔር መንፈሱ እንታይ ገይሩ? ሰፊሩ እንታይ ይገብር? ኣይህብን። ንዝደለየ። የሱስ በታ ዓባይ መዓልቲ በለ፣ ጨደረ እውን፣ ጨዲሩ። የሱስ ጨዲሩ፣ ልክዕ ከምዚ ኣነ ዝጭድሮ ዘለኹ ጨዲሩ፣ ጨደረ። ንምንታይ ኢኻ ትጭድር ዘለኻ ተኢልኩም፣ የሱስ ከማን ጨዲሩ እዩ። ኣሜን። ወንጌል ዮሃንስ 7 ምዕራፍ ቁጽሪ 37 ከምኡ እዩ ዝብል። የሱስ ድማ በታ ዓባይ መዓልቲ በለ፣ ጨደረ ድማ ይብል። መቕደስ ክሳብ ዝናወጽ፣ ዝጸምአ እንተሎ ይምጻእ። ሃሌሉያ። ኣሜን ዶ? ዝጸምአ እንተሎ እንታይ ይግበር? ይምጻእ እሞ ይስተ ኢሉ። ተጸሚእካ ትሰቲ እምበር ኣታ። ተጸሚእካ ካባና ዝድለ እንታይ? በቃ ምጽማእ ጥራይ። በቃ ህያብ እዩ፣ ወላ ሓደ ኣይትኸፍለሉ፣ ኣይትጽዕረሉ፣ ጾምን ጸሎትን ኣየድልዮ። ህያብ እዩ፣ በቃ ተጸምእ ትሰቲ። ክብሪ ንኣምላኽ። ኣሜን ዶ? ትጸምእ ትሰቲ። ክብሪ ንእግዚኣብሔር። ዝጸምአ እንተሎ ይምጻእ ኢሉ እሞ ይስተ። ከምቶም ጽሑፋት ዝብልዎ ድማ ካብ ከብዱ ሩባታት ማይ ህይወት ክውሕዝ ኢሉ። ዝውሕዝ ነገር ካብ ከብድኻ ክመጽእ፣ ዝውሕዝ ህያብ፣ ዝውሕዝ ጸጋ፣ ዝውሕዝ ክብሪ፣ ዝውሕዝ ሓይሊ፣ ዝውሕዝ ቅብኣት፣ ዝውሕዝ ዝማሬ፣ ዝውሕዝ ምስጋና፣ ዝውሕዝ ኣምልኾ። ሃሌሉያ! ኣሜን ዶ? ዝውሕዝ ማለት እኮ ዘየቋርጽ፣ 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 ዘይውዳእ፣ ዘይውዳእ፣ ዘይውዳእ ማለት። ሃሌሉያ። ኩሎም ድማ መንፈስ ቅዱስ መልኡ፣ መንፈስ ቅዱስ ክዛረቡ ከም ዝሃቦም እውን ብኻልእ ቋንቋታት ክዛረቡ እንታይ ገበሩ? ጀመሩ። ዝጅምር ሰብ ኣሎ። ኣጃታካ ዳኒ እኮ ምስክር እዩ ነይሩ። ቅድሚ 10 ዓመት ኣብ ኢቶበሩ ምስ መጸ። ሎሚ ድማ ልዕሊ 10 ሰባት ዝኾኑ መንፈስ ቅዱስ ተመሊኡ። በቃ መንፈስ ቅዱስ ያ ሰፊሩ ይህብ፣ ስቕ ኢሉ እዩ ዝበካ፣ በቃ ተጸሚኡ ስቕ ኢሉ በቃ ዕድለካ በቃ። ህያብ ማለት እኮ ነጻ ህያብ ማለት እዩ። ናትካ ናይ ጻዕሪ ውጽኢት ኣይኮነን። ህያብ ንመን እዩ ዘርኢ? ነቲ ወሃቢ። ሓደ ሰብ ጊፍት ተሂበኩም ሲ ደሞዝ ድዩ ዝበኩም ዘሎ? ኖ፣ ደይጸዓርኩምሉ ደስ ስለ ዝበሎ ጊፍት ሂበኩም። በቃ መንፈስ ቅዱስ ህያብ መንፈስ ቅዱስ ክትቅበሉ ኢኹም ኢሉ ጴጥሮስ። መንፈስ ቅዱስ እንታይ? ህያብ፣ ናይ ጻዕርካ ውጽኢት ኣይኮነን። ደሞዝ ኣይኮነን። እንታይ ደኣ? ኣምላኽ ደስ ስለ ዝበሎስ ይህበካ ጊፍት በቃ። መንፈስ ቅዱስ ክዛረቡ ከም ዝሃቦም ድማ ብኻልእ ቋንቋታት ክዛረቡ እንታይ ገበሩ? ጀመሩ ይብል። ሃሌሉያ። ብኻልእ ቋንቋታት ክዛረቡ እንታይ ገበሩ? ራይ ናይ መንፈስ ቅዱስ ግደ እንታይ ተልና? ምሃብ፣ ምጥማቕ። ናትና ግደኸ እንታይ ተልና? ብእምነት ምዝራብ፣ ብእምነት ምጽላይ። ከመይ ጌርኩም ዲኹም ድሒንኩም? ብእምነት ኢና እኮ ድሒና። ከምታ ዝደሓንካያ ማለት እዩ። መንፈስ ቅዱስ ምልኣት ከመይ ትልኩም? ከምታ ዝደሓንካያ። ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ኸዓ እንታይ ይገብር? ይድሕን። ስለዚ የሱስ ክርስቶስ ካብ ሙታን ከም ዝተንስአ ብልብኻ ተኣሚንካ፣ የሱስ ክርስቶስ ድማ ጎይታ ምዃኑ ብኣፍካ እንድሕር ተኣሚንካ መስኪርካ እንታይ ክትከውን ኢኻ ኢሉ? ክትድሕን ኢኻ። ጃስት እሳ ስለ ዝገበርና ኢና እኮ ድሒና። እንታይ ጌርና ካልእ? ዝደየብኩሞ ጎቦ ኣሎ ድዩ? ወላ ሓደ ዝገበርካዮ ነገር የለን። በቃ ብእምነት ኢና። መንፈስ ቅዱስ ምምላእ በቃ ብእምነት መንፈስ ቅዱስ መልኦም፣ መንፈስ ቅዱስ ክዛረቡ ከም ዝሃቦም ድማ ንሳቶም ድማ ብካልእ ቋንቋታት እንታይ ገብሩ ጀመሩ? መንፈስ ቅዱስ ይህብ እምበር ኣይዛረብ፣ ንስኻ ኢኻ ትዛረብ። ኣሜን ዶ? መንፈስ ቅዱስ ይህብ፣ ብኣፍካ ትዛረብ ግን ንስኻ፣ ብእምነት ትዛረብ ንስኻ። መንፈስ ቅዱስ ግን እንታይ ይገብረካ? ይበካ። ክብሪ ንእግዚኣብሔር። ኣሜን ዶ? ይበካ። ኣምላኽ መንፈሱ ሰፊሩ እንታይ ይገብር? ኣይብኒ። ንዝጸምአ ዘበለ ኩሉ እንታይ ይገብሮ? የስትዮ። ኩላትና ንጸሊ፣ ኩላትና ንጸሊ፣ ኩላትና ንጸሊ። መጀመርያ ኮፍ።